ተመሳሰልካዮም፣ ጸረግካዮም ዝረኽቡ፣ እንታይ ጸገም ኣሎ? ዝበልካዮም ኣቶም ሰለሎ። ዮናስ ደሰት ነምበር 1፣ ሚሎ ነምበር 2፣ ተስፋይ ዘርኣይ ነምበር 3፣ ኣበባ ምስግና ነምበር 4፣ ኣበባ ምስግና፣ ኦኬ፣ ሶሪ፣ ሰመረ ተክለማርያም ነምበር 5፣ ጀሚል ዓብዱልዋስዕ ነምበር 6። ምስግና ኣሚን ነምበር 7። ምስግና ወዲ ሓየት ነምበር 8፣ መብራት ሃይለ ነምበር 9፣ ወይ ነምበር 10። ዮስያስ ማኢል ናይ ሎሚ ምሸት ተዓዋቲ ነምበር 10። ሸር ኤንድ ኢንቫይት በልዎ። ሰላም ሰላም። ኢሳቅ ኣብርሃ፣ ኤሪትሪያ ዓደይ። Heuschnupfen. Das ist Gastritis. 3 Tage Fieber. Gastritis. MyGuide hilft bei der Entscheidung, ob du zum Arzt solltest oder nicht. Und was können wir für dich tun? CSS-Versicherung, dein Gesundheitspartner, ganz persönlich. ሕልሚ እዮም ሓሊሞም። ዘይጭበጥ ባህጊ፣ ዘይትርጎም ምጉት፣ ዘይሕባእ ውዲት ኣንቂሎም። ፈኸራ ሓይሎም፣ በትሪ ሃሰውሰው ኣቢቶም። ሕልምን ጋህድን ግን ክልተ ርእስታት እዩ እሞ፣ ሕልሚ ኸነሳሲ ኣይጥዕመናን እዩ። እዞም ሰባት ግን መን እዮም? መን እዮም? ሳይ እዞም ሰባት መን እዮም? ዋርሳይ ሰብ ሕልሚ መን እዮም? መን እዮም? ኣብ ድቃስ ሓሊሞም፣ ኣብ ጸድፊ ዘሊሎም፣ ዋርሳይ ኣባሽፈል ኣለዉ በልካዮም። ምሳይ እዞም ሰባት መን እዮም? ዋርሳይ ሰብ ሕልሚ መን እዮም፣ መን እዮም? ኣብ ድቃስ ሓሊፎም ዓባይ ትግራይ ደልዮም፣ ዋርሳይ ኣባሽር ኣይፋልን ካልኦም። መን እዮም ከም ጋሻ ዝኹሕኩሑ? መን እዮም ክሳብ ከንፈር ዝምርሑ? መን እዮም ከም ጋሻ ዝኹሕኩሑ? መን እዮም ክሳብ ከንፈር ዝምርሑ? ዛንታ ክኾነካ ዋርሳ ኤረ፣ ቃታ የጥረዩ ክሳብ ሽረ። ሓቂ ክደግመልካ ውላድ ሳዋ፣ ተምሃሮ እዮም ነይሮም ክሳብ ሽዋ። ብንመልኮ ቋንቋ ተዘሪቦም፣ 30 ዓመታትና ዘንጊዖም። ብንመልኮ ቋንቋ ተዘሪቦም፣ 30 ዓመታትና ዘንጊዖም። ደጀኖም እንዲና ንፈጥሮም፣ ዕጥቆም ኔርና ብረቶም ዝናሮም። ኣየጋዶ ሓያላት ጀጋኖም፣ ከምዛ ዘይንፈልጦም ይሸጡ። ዋርሳይ፣ እዞም ሰባት ኣብ ጸድፊ እዮም ዘሊሎም። ንመሬቱ መሪር መዋእል ዘሕለፈ፣ ንመሬቱ ረዚን ዋጋ ዝኸፈለ፣ ብፍቕሪ ሃገሩ ዝነድድ ህዝቢ ሞሳ እምበር ግድዐ ኣይጻምኡን እዩ። ናበይ እዩ ግን? ከመይ እዩ ዝጽላለ? ዋርሳይ እዞም ሰባት መን እዮም፣ መን እዮም? ዋርሳይ ሰብ ሕልሚ መን እዮም፣ መን እዮም? ኣብ ድቃስ ሓሊፎም ዓባይ ትግራይ ደልዮም፣ ዋርሳይ ኣባሽመን ኣይፋልን ካልኦም። ናበዮም ናበይ ዝጽላለ፣ ናበዮም ናበይ ዝጽላለ፣ እናተባህለ፣ ኣባና ደው ተኣሊሙ፣ ወዲ መሬት ኮይኑ ተሪፉ፣ ኤሪትራ ክበሃል ተተርጉሙ፣ እዛ ርእስቲ እንዲና ተዋዲቕና፣ ጀብድ ጀብድ ጅግና። እዛ ርእስቲ እንዲና ተዋዲቕና፣ ጀብድ ጀብድ ጅግና። 10 ከይበልና ኣብ ኣኸዛ፣ የብልናን ካብ ሆዱ ቃንዛ። ብመሬት ዓደቦ ዋዛ፣ ዋርሳይ ራዛናየ ሓዛ። ዋርሳይ ራዛናየ ሓዛ። ዋርሳይ ራዛናየ ሓዛ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ክዘርእ፣ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ዝኸፈለሉን ሰላም እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና፣ መደብ ደቂ ሓደ ልቢ፣ ደጊመ ደጋጊመ ሰላም ሰላም፣ ኣብ ደደለኹሞ ሰላም ወሰናይ። ሕራይ እምበኣር ናይ ሎሚ ምሸት ኣርእስትና፣ መቸም መደብና መደብ ደቂ ሓደ ልቢ ንእስ ዝበለ ኣርእስቲ ሒዙ ዝመጽእ፣ ንዓኹም ኣስፍሕ ኣቢልኩም ክትገልጽዎ ከኣ ገድፈልኩም። ናይ ሎሚ ምሸት ኣርእስትና እንታይ እያ ትብል ዘላ? ምትእምማን ዘይብሎም፣ ርእሰ ምትእምማን ዘይብሎም ማሕበር ለማኖ ትግራይ ቀዳማይ ክፋል። ርእሰ ምትእምማን ዘይብሎም፣ ርእሰ ምትእምማን ዘይብሎም ማሕበር ለማኖ ትግራይ። ምኽንያቱ ኣብኡ ኣተኩር ኣቢልና ከምቲ ልሙድ ሃይ እንተበልኩምኒ ጽቡቕ እዩ። ግዜ ክንቁጥብ ናይ 1 ሰዓት ፕሮግራም እዩ ዘለና። ኣብ ናይ ፕሮግራምና ከዓ ክንጥቀመሉ ማለት እዩ። ሕጂ ሃይ ስጋብ ትብሉኒ ግን ሓንቲ ሙዚቃ ከጋብዘኩም እየ ማለት እዩ። ሕራይ ናይ ሙዚቃ ምግባዝ እንድሕር ኮይኑ ሪኦኹም? እንታይ ከም ደጋብዘኩም ትፈልጡ እንዲኹም። ህዝቢ ማለት ናይ ሓድነት ዜማ እናዘመረ ብጽንዓቱ ብትውፊቱ ዓወት ዝኸምር ህዝቢ ማለት። ዘይብተኽ ዘይንሰሰሰል ኣቦ ስምሪ ናይ ሰላም ኣብነት። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ሰዓረ፣ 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 ሰዓረ። ሰዓረ፣ ኣታ ሰዓረ፣ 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 ህዝቢ ኤሪትራ ስምረኹም ሰዒራ። ናይ ጥፍኣት ነጋሪት እናወቕዑ ዝሰመሙ ትማል እናሰርሑ ክትሕልሉ ሎሚ ደም ይንብዑ። ዓመፅኡ ዓገብ ዘይበለዎ ንሰናይኩም ጽቡቕ ዘየሕለፎ ወለላኹም ሎሚ ዕረት ዓሞ። ደቂ ቀይሕ ባሕሪ ብቀያሕቲ ዝተረኽበት ክልቢ ዕረት ዓሞም ፍረ ዘኽስምሪ። ኣየይ ደቂ ፍቕሪ ብመስዋእቲ ዝተረኽበት ክብሪ ዕረት ዓሞም ፍረ ዘኽስምሪ። ኣብ ቁጽሪ ዘይኮነ ስምሪ ሓይሊ ኤሪትራዊ ቡቕሊ ውሑዳት ብቁጽሪ ንሓድነትኩም የልቦን መሐየሪ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትፈቱ ዘርኢ። መሬት ኣብ ዕንቁ ተኾነ ትስዕሩ ጸበባ ብስምረት ኣላሽ ዘይትፈቱ ዘርኢ። ንማእከል ትስያፉ ንጽንዓትን ዕጥቅን ስምርኹም ዘይነጻጸል ከም ገነትን ጽድቅን መቓልሕ ስምረትኩም ዜማ እምነት ሓቅን ድምጽኹም ዝብርትዕ ካብ ነጎዳን በርቅን ሳላ ተፈጠርኩም ኣብ ቅድስቲ ምድሪ ዛሪብ ከሊልኩምና ንገደራ ስምሪ ዓጀብ ደቂ ፍቕሪ እዝኒ ከይጸለኹም ናብ ልሳን ጎደቦ ስምረት ወይ ሞት ኢልኩም ተዛሪብ ዓደቦም እዚ ህዝቢ ንረኽቡ። ዓደየ ዓደየ ሪማይሳ ወለላ ዝይሙዒኩምሲ ድር ተሓድሩላ ጅጋኑ ወሊዳ ሰይክለይ ተዓዲላ። ዓደየ ዓደየ ሪማይሳ ወለላ ዝይሙዒኩምሲ ድር ተሓድሩላ ጅጋኑ ወሊዳ ሰይክለይ ተዓዲላ። ሰዓረ፣ ሰዓረ፣ ሰዓሪ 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 ድምፅኹም ደቂ ኤሪ ሰዓሪ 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 ስምረትኩም ደቂ ኤሪ። ራይ ኢንባክስ እንተለኹም ክርየ እንተዘይኮይኑ ክጅምር እየ ማለት እዩ። ኦኬ፣ ሕራይ እምበዓር ተኸታተልቲ መደብና፣ መደብ ደቂ ሓደ ልቢ፣ ሕጂ ምድዋል ኣይትፍቀድን እያ። ናይ ሎም ምሸት ኣርእስትና ርእሰ ምትእምማን ዘይብሎም ማሕበር ለማኖ ትግራይ እዩ። ስለምንታይ ኢና ከምኡ ኢልና ርእሰ ምትእምማን ዘይብሎም ንብል ዘለና? ኩሉ ግዜ ርእሰ ምትእምማን ዘይብላ ርእሲ ትብሎ ኣይትፈልጥ፣ ትዛረቦ ኣይትፈልጥ፣ ትሰርሖ ኣይትፈልጥ፣ ናበይ ከም ትኸይድ ዘላ ኣይትፈልጥ። ብሓፂሩ ኮምፓሳ ዝሰሓተት መርከብ ንበሎ። ርእሰ ምትእምማን ዘይብሉ ሰብ ከዓ ኩሉ ግዜ እዩ። ምናልባት ርእሰ ምትእምማን ዘይብሎም ንብሎም ዘለና ስለምንታይ ኢና? ኩሉ ግዜ ወግሐ ፀብሐ ዘረብኦም ወላ ሓደ ምእሰሪ ዘይብሉ። ሎሚ ዝበልዎ ኣንጻር ናቱ ጽባሕ ዝዛረቡ፣ ጽባሕ ዝበልዎ ኣንጻር ናይ ሎሚ ከዓ ዝዛረቡ። እዚ እንታይ እዩ ሕጂ? ኮንፊደንስ ዘይብላ ርእሲ ናይ ትግራይ እያ። እምበዓር ናይ ሎሚ ምናልባት ከምዚ ወግሐ ፀብሐ ከም ነፋሒቶ ዝቃየር ሓንጎሎም፣ ከም ነፋሒቶ ዝቃየር ልሳኖም፣ ከምዚ ዝርያ ናይ ኣዴታቶም ሕብርታት ዘለዎ ከምኡ እቲ ዘረብኦም ሕብርታት ዘለዎ ስቕ ኢልካ ሎሚ ዝተዘርበ ጽባሕ ደይፍለጥ ገለ መለ። ንምንታይ ኢና ከምኡ ንብል ዘለና ግን? ምናልባት ሕጂ ኣብ ምንታይ ኢና ኣተኪርና? እቲ ወራር ናቶም ዘካይድዎ ዘለዉ ኣብቲ ኣሕዋት ኢና፣ ወሊድና ተዋሊድና ኢና፣ ስሩ ሕዚ እሞ ክንጠናኸር እኒአና፣ ንሕና እማ ስሩ ፈረስና ስጋብ ቀይሕ ባሕሪ እዩ ድብሎ፣ ንግስነት ለይ ዓድዋ፣ ልግስነት ለይ ሃፀይ መለሌክ ዶ ናይ ሃፀይ ስዋ ዶ? ኣብዚ እቲ ዕንኪላሎ ዘሎ ሕጂ። ምናልባት ካብቲ ዝበልዎ ግን ክነዘክሮም። ምናልባት ኣብ 1998 ከም ዝፍለጥ ነፍሲ ወከፍ ኤርትራዊ ብሰንኪ መግዛእቲ ኣብ ኩሉ ኣፍሪቃ ወይ ጎረቤት ይኹን ኣብ ካልእ ዝተሰደደ ኤርትራዊ ብብዝሒ፣ ብፍላይ ኣብ ኢትዮጵያ ብብዝሒ ነይሩ። ኣብዚ ግዜ እዚ ምናልባት ገዛእትና ደርጋውያን ይኹኑ ዋላ ሃይለ ስላሴ ኣብ ኤርትራ ንኤርትራ ንምቁፅፃር መበል 14 ክልል ንምግባር ለይትን ቀትርን ዘይገበሮ ነገር የለን። ብሰንኮም ከዓ ብሉፃን ሕሩያን ከፊልና ኣርዑት መግዛእቲ ቀንጢጥና፣ ንኣርዑት መግዛእቲ ኣይንቕበልን ስለ ዝበልና ከዓ ኣብ ልዕሌና ኣደራዕ ወሪዱ፣ ኣብ ልዕሌና መቕተልቲ፣ ኣብ ልዕሌና ከዓ ብሓፂሩ እዚ ንኽትብሎ ኣስካሕኻሒ ዝኾነ ብናፓላቶም ከይተረፈ ህዝብና ተጠቢሱን ተቐቲሉን ብታንክታቶም ተረጊፁ። እዚ ኩሉ እዚ ንምንታይ እዩ ነይሩ? ናይ ደርጋውያን ይኹን ናይ ሃይለ ስላሴ ንበሎ ዋላ ተፈሪ፣ እዚ እንታይ እዩ? ኢትዮጵያውያን ኢልኩም እመኑ። አንድነት ኢትዮጵያ ክንበሃል ከለና ሓንቲ ኢትዮጵያ ግን ኣይኮንናን ንሕና። ካብ ኦሪት ዘፍጥረት ካብ ጥንቲ ንሕና ኤሪትራውያን ኢና። ኤሪትራውያን ምዃንኩም ንፈልጥ ኢና። እንተኾነ ግን ኣብ ትሕቲ ኢትዮጵያ ክትቁረኑ ዓቕሚ የብልኩምን ኢላ ኸዓ እዛ ሓያል ትበሃል ኣሜሪካ ኣብ ትሕቲ ሃይለ ስላሴ ክንቁረን ተገዲድና ማለት እዩ። ስለዚ ኣብ 50ታት ዝነበረ ኩሉ ግዜ ከም ዝትፈልጥዎ ናይ መቁረንቲ ነዚ ዘይተቐበለ ኤርትራዊ እንታይ እዩ ክገብር ዘሎ? ኣርዑት መግዛእቲ ኣይቅበልን እየ ዝበለ ንመስዋእቲ ክወፅእ ዘለዎ እቲ እንኮ ምርጫ ዝነበረ ናይቶም በላሕቲ ኣቦታትና ንበረኻ ወፂኦም ኣብ 1961 እኳ ብረታዊ ቃልሲ እንተጀመረ ቅድሚኡ ዝነበረ ውዳቤታት ግን ናይ በዓል ኣቦና ወልዳ ወልደ ማርያም፣ ናይ በዓል ኣቦና ሸክ እብራሂም ሱልጣን፣ ናይ በዓል ኣቦና ከቢር ኣብ ኤሪትራ ብዙሕ ነገር እዩ ነይሩ። እዚ ኩሉ እዚ እንታይ እዩ? ነዚ ኣይግዛእን እየ ድብል። ስለምንታይ ኣይግዛእን እየ ድብል? ስለምንታይ ኣይግዛእን እየ ስለ ዝበለ እዩ ንበረኻ ወፂኡ ማለት እዩ። ኣብ በረኻ ክወፅእ ከለኻ በሊሕ ውርፁፅ ብሉፃን ሕሩያን ከፊልካ ጥራሕ ዘይኮነ ሓያል መሪሕነት ከዓ ንዓርሞሸሽ ፀላኢ ናይ ኣፍሪቃ ብፀሊም ኮኸብ ዝፍለጥ ዝነበረ ዓርሞሸሽ ፀላኢ ናይ ኢትዮጵያ ዘይኮነ ጥራሕ ንሶቪየት ሕብረት ብምልእታ ማለት እዩ ጀነራላት ማሪኹ እቲ ኣሎ ዝበሃል ናይ ኣሜሪካ ደገፍ ኩሉ ኣብ ኢዱ ኣብ ረብሑ ኣውዒሉ ነታ ንደልያ ዝነበርና ናፅነት ማለት እዩ እናተቐራረበት ክትከይድ ከላ ክንደይ ቁርባን ስግዳን ነይሩ። ናይ በዓል መራሕቲ ናይ ኣሜሪካ ከም ዝረኣኹሞ ሶቪየት ሕብረት ከም ዝረኣኹሞን ኣብ መጨረሻ ግን እወ ናፅነት ተባሂልካ ናፅነትና ኣብ 1991 ሓራ ጌርና። ሓራ ጥራይ ግን ንዓና ኣይኮንናን ጌርና። ነዞም ሕጂ ኣሕዋትኩም ኢና ዝብሉና ዘለዉ ከም ቋንቋ ትግርኛ ተዛረብቲ ኢና ዝብሉ ዘለዉ ልግብጋብ ትግርኛ። ኣብ ፖለቲካ ኩሉ ግዜ ወላ ምስ ጸላኢኻ ሓደ ሓደ ግዜ ይራኽበካ እዩ፣ መራኸቢ ኣለካ። ጥራይ ንመኽስብካ ጥራይ ደይኮንካስ ኣሎኻ ዋላ እናተጓዳእኻ ትገብረሉ ነገር ማለት እዩ። ሕጂ ምስቲ ናይ ፖለቲካ ዝነበረ ቦታታት ናይ ምርካብ ንጸላኢ ገዝኡ ከይድካ ምቕታል ስለ ዝነበረ ስትራተጂ ናትና ኸኣ ጸላኢ ናይ ምቕታል ተባሂሉ ስጋብ እዚ ናይ ትግራይ ዘሎ ክሳብ እዚ ናይ ከባቢ ባድመ፣ ከባቢ ሸራሮ፣ እዚ ኩሉ በዓል ጨርሒ ዓዲ ቁራይ ብሓጺሩ ሽምብሊና እዚ ከባቢ እዚ ኩሉ ሻዕብያ ከም ድሌታ መታን ክትኣትዎ ንጸላኢ ኸኣ ብኡ ጌራ ክትኣትዎ ምስቲ ዝነበረ ዝምድናታት ናይ ማሕበር ለማኖ ትግራይ ሸፋቱ ዝነበሩ ብዓቕሞም ከኣ ብረት እናዓጠቐት ብዓቕሞም ፖለቲካ እንዳስነቐት ከኣ ዕጥቅን ስንቅን እንዳሃበት መቸም ከምዚ ዝረኣኹማ ነዛ ወያነ ዝነበረት ናይ ኢትዮጵያ መንግስቲ ክትከውን ስጋዕ ኣራት ኪሎ ከኣ ብታንክታትና ብመካናይዝና ኣብኡ ኣእቲና ሓራ ጌርናዮም። እዚ ኩሉ ግዜ ንተካይት መዓልቲ ኣሎ ክልክል ኣይትበላ ክንገብሮ ከኣ ግድን ስለ ዘለና እዩ። ምኽንያቱ ጸላኢና ደርጊ ስለ ዝነበረ ንደርጊ ክንድምስሶ ኣለና። ደርጊ ሙሉእ ሙሉእ ተደምሲሱ ከኣ ንዑ ዝቕበሎ ስርዓት ክህሉ ኣለዎ። ፈቲና ኣይኮናን ወያነ ኮፍ ኣቢልና። ንዑ ዝቕበሎ ስርዓት ስጋዕ ትረክብ ኢኻ ኮፍ ተብሎ። ሕራይ ተቐቢሎሞ ከም ናይ መጋድልቲ ዶ ገለ ክቕበልዎ ዝግብኦም ክገብርዎ ዝግብኦም ብዙሕ ነገር ነይሩ፣ ግን ኣይተጠቐሙሉን። እቲ ምንታይ እዩ? እዞም ሕጂ ኮንፋሶም ስሒቶም ዘለዉ ማሕበር ለማኖ ትግራይ እንታይ እዮም ኣውጆም ማለት እዩ? ኣብ 1995 ጥረራ ትበሃል መሬት ኣውጆም። ኣብ 95 ህዝብና ኣብቲ ከባቢ ዶብ ዝበሃል በዚ ከባቢ ናይ በዓል ባድማ ብወልቂ እኳ እቲ ከተማ እቲ ዓድታት ነጊረኩም እውን ብዙሕ ኣይትፈልጥዎን ኢኹም። በዓል ገዛ ሸሪፍ ዶ በዓል ገለ ዝበሃል እዚ ብምሉኡ ሕርሻ ቀውዒ ምድሪ ሰብ ናብ ቆፍኡ ክንዲ ዝእቱ ንሳቶም ግን ብማዕፂዶም ገይሮም ኣትዮም። ህዝቢ ናብ መንግስቲ ጠሪዑ ዓቕልን ትዕግስትን ግበሩ ኢሉ እዚ ኩሉ ዝሓረሰ እዚ ኩሉ ዝረሃፀ ጠቕላላ ኣብ ቀውዒ ኣብ ቆፍኡ ከይኣተዉ ከዓ ንእንስሳ ቆሪፆም ጉሒፎሞ። እቲ ወራር ካብዚ ጠራራይ ዝበሃል ኣቦይ ጠራራይ ካብዚ ዝጅምር። ኣብ ከባቢ ባድማታት ዝነበረ ኣብ ከባቢ ባዳ ዝነበረ እዚ መሬት ምግባት ብቁሩብ ብቁሩብ ቁሩብ ብቁሩብ መንግስቲ እውን ብዙሕ ነገር ዓቕሊ ገይሩ ዓቕሊ ግበሩ። ንምንታይ ከም ዝግበር ንምንታይ ከም ዝግበር በጀካ ሓሶት ካልእ ፋብሪካ ዘይብሎም ሓሶታት እናተጀመረ ሓሶታት እናተጀመረ ነትኡ ዝነበረ ህዝቢ ከዓ ብጠቕላላ ሙፋር ምእታው ከሊኦሞ። ህዝቢ ከዓ ናብ መንግስቲ እዩ ክጠርዕ ዘሎ። መንግስቲ ከዓ ዓቕሊ ጥራይ ግበሩ ዝብሎ። መንግስቲ ብሽግር ብኩናት ዘይኮነ ብሰላም ክፍታሕ ኢሉ ለይትን ቀትርን ዝፅዕር ዝነበረ መንግስቲ ኤርትራ ኩሉ ሰብ ዝፈልጦ እዩ። ኣይተኻእለን ግን ኣብ 98 መሪር ኩናት ኣውጁ ጥራሕ ከይኣኽሎ ኣብ ልዕሊ ህዝብና ኣብ ሲቪል ወራር ከ ኣውጁ። እዚ ወራር ግን እንታይ እዩ? እዚ ወራራት ናይ ወያነ እንታይ ዓይነት ወራር እዩ ነይሩ? ነዚ ህዝቢ እንታይ እንታይ እዩ ኸ ገይርዎ? እዚ ህዝቢ እዚ ገባር እዩ። እንታይ ዝገበረ ገባር እዩ? ኣብ ምንታይ ዝወዓለ እዩ ከ? ስለምንታይ እዩ ከ ኣብ ከምዚ ዓለም ተዋፊሩ? እዚ ብመሰረቱ ወያነ ዝበሃል እዚ ኮምፓሱ ስሒቱ ዘሎ ስርዓት ናይ ትግራይ ንብሎ ዘለና ሕጂ ጠቕላላ ዕላምኡ እንታይ እዩ? ንህዝቢ ኤርትራ ኣትኪኻ ኣንበርኪካ ምግዛእ፣ ጠቕላላ ከዓ ከም ትክን ንፋስን ምብታን። ሲቪል ኣልዕል ኣቢልካ ኣይኮንካን ብናፓል ትጠብሶ። ምኽንያቱ ብናፓል ክትጠብሶ እንድሕር ኮንካ እንታይ እዩ ዝገበረ እዩ ሲቪል? ኣብ ምንታይ እዩ ዝወዓለ እዩ ሲቪል? ንሳቶም ግን ርእሰ ምትእምማን ስለ ዘይብሎም ቅድም ተቐዳደም ናብ ኣንስቲ እዮም ጎዮም፣ ኣብ ቆልዓ ሰበይቲ ገንዘብ። ብዛዕባ ናይ ፖለቲካ ገለመለ ትግራዋይ ርእሲ የብሉን። ኣነ ፖለቲካ ፈልጥ እየ ዝብለኩም ትግራዋይ ኣነ ማይ ክበኽል እየ። ፖለቲካ እንታይ ምዃኑ ኣይፈልጦ፣ ፖለቲካ እንታይ ይስርሖ ኣይፈልጦ፣ ንፖለቲካ እንታይ ኢኻ ትጥቀመሉ ኣይፈልጦ። ፖለቲካ ዝበሃል ንገዛእ ርእሱ ትግራዋይ ፍጹም ኣይፈለጦን፣ ከይፈለጦ እዩ ስጋዕ ኣዲስ ኣበባ ኣትዩ። እቲ እንኮ ምርጫ ግን ኣብ ደሕመቆ ኣለኒ በትሪ ሃቡኒ ጥራሕ ዘይኮነ ኣብቲ ምግባትን ምስራቕን፣ ኣብ ምግባት ምስራቕ ነዚ ኩሉ እዚ 95 ህዝብና ተበዲሉ፣ 96 ህዝብና፣ 97 ህዝብና ተበዲሉ፣ ስጋብ ዓዲ ምሩክ ዝነበረ እሞ ንሱ ከዓ ዓቕሊ ግበሩ እንዳበለ መንግስቲ ብድሕሪኡ ኣብ ኣዲስ ኣበባ ዝነበረ ህዝብና ወይ ኣብ ካልእ ትግራይ ዝነበረ ህዝብና ብምሉኡ ቅንጥጥ ኣቢልካ ሕብሪ ዓይንኹም ደስ ኣይበለንን ተባሂሉ ኪደለይ። ጽቡቕ 100 ዓመት ሰሪሖም ዘጥረይዎ ሰብ እናሞተ ሰብ እናረገፈ እናጠመየ ጥራሕ ነብሱ ብዘይ ክዳን ቀሺ ብዘይ መስቀል ቆልዓ ሰበይቲ ብዘይ ቆልዓ ቆልዓ ብዘይ ኣደ ብኣሰቃቂ ግፍዒ ከዓ ተሰጒጉ ኣብቲ ከባቢ ናይ ትግራይ ዝነበረ እዚ በዓል ዓዲ ማእለል ዝበሃል ወይ ኣብዚ ከባቢታት ዝነበረ ናይ በዓል ዴዳ ዴዳ ላዕላይ ዝበሃል ኣብኡ ከዓ ቴንዳታት ገቲሩሉ መዓስከር መንግስቲ። እቲ ዝገርመኩም ንብረቶም ጥራሕ ተሓዲጎም ከይኣክል፣ ብሕብሪ ዓይንኹም ኢሎም ተሰጒጎም ከይኣክል፣ ገና ኣብ ኤርትራ ምስ መጹ ኸኣ ብናፓል ዝሰጎግዎም ገለ ሓንቲ ክፋል ንሕጂ እናተዛረብኩ ከለኹ ከስምዓኩም እየ። ገለ ከስምዓኩም እየ። ብኣካል ዝፈልጦም ፋሚሊታት እዮም እዚኦም፣ ካብ ኢትዮጵያ ዝተሰጉ፣ ካብ በዓል ትግራይ፣ ካብ በዓል ኢትዮጵያ ዝተሰጉ። ገይሩ ቆልዓና ሰበይትና ሓመድናን ደምናን ምስ ሓወሰና ሃዲምና ዓቕልና ጸቢቡና። ካብኡ ሰሪሩ ንሕና መእተዊና እንዳጠፋና ኣቑሑትናን ደቅናን እንዳጥፋና ኣብዚኣ በጺሕና ኣለና። ሳላ መንግስትና ሰሪሕና እምበሪ ሽውሹ ድምስስ ነዚ ገዛውቲ ድምስስ። ገንዘብ ዝረኸበ፣ ኣድጊ ዝረኸበ፣ ብዕራይ ዝረኸበ፣ ጤል ዝረኸበ፣ ሰብ ዝረኸበ፣ ልብና መፂና እባ፣ ልብና ሰንቢድና። እዋ፣ ማስታ ቆልዓ ሰበይቲ፣ ማስታ እዚ ህዝቢ እወርደልና ንምነ፣ እረደልና ንምነ እምበር ንሕና እሞ እንታይ ክንብል ኢና? እንታይ እሞ ክንብል ኢና? መንግስቲ ሲ ንመንግስቲ ድማ ዋጋ እምበሪ፣ መንግስቲ ዶ ንቆልዓ ሰበይቲ ዋጋ እዩ? ንስኺ ከ ኣብ ምንታይ እዩ ማህረምትኺ ዘሎ? ኣብ እግረይ፣ እግረይ ተቖሪፀ። እዚ ግፍዒ እዚ ዝፍጸም ዘሎ እቶም ብሕብሪ ዓይንኹም ኢሎም ዝተሰጉ ካብ በዓል ኢትዮጵያ ማለት ሓፈሻዊ ኢትዮጵያ ትግራይ ካብ ካልእ ኣብ ቴንዳ ከለዉ ሰዓት 5:30 ኣብ ከባቢ ዓዲ ማእለል ዝተቃጸሎም ብኣሰቃቂ ኩነታት ሰዓት 5:30 ናይ ወጋሕታ መጺኡ ኣብ ልዕሊ ሰላማውያን ስደተኛ ቴንዳ ገቲሮም ከለዉ መንግስቲ ተቐቢልዎም መሊሱ እዩ ንላዕሊ መጺኡ ደብዲብዎም። እዚ ኣረሜን ንብሎ ዘለና ኣብ ቆልዓ ሰበይቲ ዝፈጸሞ ግፍዒ፣ ኣብ ልዕሊ ቆልዓ ሰበይትና ዝገበሮ፣ ንሱ ጥራሕ ከይኣኽሎ ኣብ ርእሲ ከተማና ኣስመራ ከይዱ እውን ከምዚ ዝረኣኹሞ። እቲ ሓመድ ናይቲ ገዛውቲ ምስ ጸወጠኒ፣ እኒ ምስማዕ ከሊእኒ። እታ ትንፋስ እውን ይህተይ። ኣንታ ዓወት ይሃብኩም፣ ዓወት ይሃብኩም፣ ዓወት ይሃብኩም፣ ዓወት ይሃብኩም፣ ዓወት ይሃብኩም። ኣብ ቀደምኩም ዓወት፣ ምሳኹም ዓወት፣ ኣብ ኢድኩም ደቀይ ባዕለይ። ሓይሊ ይሃቦ፣ ጊላ ይሃቦ። እቲ ኣብኡ ገንዘብ ንበዓል ገንዘብ ይብላ። ዓመፀኛ ይርከቦ። ናይ ኣቦኹም፣ ናይ ኣቦኹም። ንወራር ኣይኮነ። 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 ትዕወቱላ ኢኹም። ትዕወቱላ ኢኹም፣ እዞም ደቀይ። ትዕወቱላ ኢኹም። እዚኤን ኣዴታት ትርእይወን ደቂ ሰብዓታት እየን። ናይ ኣቦታቶም እዩ። ንዓይ መዓስ እሞ ናይ ሕጂ ኮይነ እየን ዝብላ ዘለዋ። ናይ ኣቦታቶም እዩ። ግን ደቀይ ንስኹም ከኣ ኣለኹም ናይ ኣቦታትኩም ዝሓዝኩም እሞ ክትዕወቱ ኢኹም ኣጆኹም እዞም ደቀይ ትብል ዘላ ናይ ሰብዓታት ናይ ሰማንያታት ዕድመ ዘለወን ብቓሬዛ ተሰጒጎንስ እንደገና ብናፓሎም ዝተጠብሳ እየን እዚኤን። ሕብሪ ዓይንኹም ደስ ዘይበሎ ሰብ ክሰጉግ እዩ። ኦኬ፣ ጽቡቕ ሰጒጎም። ደድሕሬና መጺኦም ከኣ እንደገና ትሪእዎ ዘለኹም ብናፓል ኣቃጺጾምና። ኦኬ፣ እዚ እውን እኮ ይኣኸሎም። ብኣካል ምስ ሰራዊት መጺኦም ወራር ነዚ ኩሉ ዓድታትና፣ ተኾምብያ፣ ሻምብቆ፣ ዓዲ በርበረ፣ ዓዲ ብግዲ፣ እዚ ብሓጺሩ እዚ ክብለኩም ኣይክእልን እየ፣ ኣብኡ ዘሎ ዓድታት ብዓበይቲ ከተማታት ተሰነይ፣ ኦም ሓጀር፣ ባረንቱ፣ እዚ ብምሉእ እዚ ህዝቢ ትግራይ ኣድጊ ዘለዎ ኣድጊ፣ ሓንካስ ዝኾነ ዕውር፣ ሎሚ ዘይሓለፈሉ ትግራዋይ ክሓልፈሉ ኣይክእልን። ትእዛዝ ናይ መንግስቲ ትግራይ፣ ትእዛዝ ናይ ዓድዋ እዩ። እዚ ሕጂ ኣሕዋት ኢና፣ ሓደ ኢና፣ ወሊድና ተዋሊድና ኢና ዝብልኹም ዘለዉ ኣእምሮኦም ዝሰሓቱ ወይ ርእሰ ምትእምማን ዝወሓዶም ተጋሩ ትማሊ ብሕብሪ ዓይኒ ዝሰጎጉና ባዕላቶም፣ ሎሚ ኣሕዋትና ዝብሉና ዘለዉ ባዕላቶም። ኮምፓሱ ዝሰሓተ ወይ ርእሰ ምትእምማን ዘይብሉ ሓደ ርእሲ ከምዚ ዝዛረብ። ትማሊ ትማሊ ባሕርና ገዲፎም ኣግማልኩም ኣስትዩልና ዝበሉ ንሳቶም። ጽቡቕ። ምልስ ኢሎም ከኣ ባሕሪ ናትና እዩ ዝበሉ ከኣ ንሳቶም። ኣበይ ዘሎ እቲ ናቶም ደኣ እሞ? እቲ ኮምፓሶም ዝሰሓተ። መንግስቲ ክንቅይር ኢና እቲ እንኮ ምርጫና ዘሎ። መንግስቲ ናይ መን እዮም ክቕይሩ? ናይ መንግስቲ ኤርትራ። መንግስቲ ኤርትራ እንድሕር ተቐይሩ ኮይና ሓዎም እንዲ እንታይ ኣለዎም ደኣ? ኣብ መንጎ ክልተ በለሳ ዲና ውግእ ክንከፍት? መን እዩ ከምኡ ኢሉ? እዚ ሃፀይ ምኒልክ ዝበሎ እዩ። እዚ ናይ ምንታይ እዩ? ኮምፓሱ ዝሰሓተ ወይ ርእሰ ምትእምማን ዘይብሉ ርእሲ ናይ ማሕበር ለማኖ ትግራይ ዝዛረብ። ግን ዝተወግአ ይርስዕ ዶ መስለኩም? ኣብዚ ዘለናዮ ዕድመ ነፍሲ ወከፍ ኤርትራዊ ታሪኽ ምስናድ ጥራይ ዓቕሙ፣ ካልእ ካልእ ይብሉ። ነፍሲ ወከፍ ታሪኽና ክንስንድ፣ ነፍሲ ወከፍ ታሪኽና ክንዕቅብ፣ መን እዩ ትግራዋይ ኢልና እቲ ቀዳማይ ታርጌት ኣብ ልዕሌና ዝተገብረ ነፍሲ ወከፍ ኤርትራዊ ግደፎ፣ ኣረኣእያኻ ብዘየገድስ፣ ፍልልይካ ብዘየገድስ፣ መንነትካ ኤርትራዊ ብዝኾንካ፣ ዓጽምን ደምን እንተለካ፣ ኣብ ልዕሌኻ ዝተኣወጀ ኲናት፣ ኣብ ልዕሌኻ ንጥፍኣትካ ዝተኣወጀ ቀዳማይ ጸላኢኻ፣ እዚ ንሪኦ ዘለና ርእሰ ምትእምማን ዘይብሉ ትግራዋይ። ምናልባት ካብቲ ንሳቶም ዝብልዎ ርእሰ ምትእምማን ዘይብሎም ሓደ ዲጂታል ትግራዋይ እንድሕር ሪኢኹም፣ ኣብዚ ናይ መለስ ዝገበረ ሪኢኹም ትፈልጡ? ዲጂታል ወይ ናይ ኣባይ ፀሃየ ወይ ናይ ገብሩ ኣስራት ዝገበረ ሪኢኹም ትፈልጡ? ኣብዚ ዲጂታል እስኪ ሕራይ ንሕናስ ናይ ውጭ ንገብር ናይ ኣቦና እዩ። ሕራይ ንሕናስ ናይ ኢሳያስ ንገብር ኣቦና እዩ፣ ናይ ስብሓት ንገብር ኣቦታትና እዮም፣ ናይ የማነ ንገብር ኣቦታትና እዮም፣ ኩሎም ናትና ተጋደልቲ ንገብር ኣቦታትና እዮም፣ ስድራ ቤት ኣዴታትና እዮም። እሶም እስኪ ናይ መን ገብሩ ሪኢኹም ትፈልጡ? ርእሰ ምትእምማን ዝበሃል ነገር የለን ኣብዚ። ናይ መን እዮም ዝገብሩ? ናትና። እዚ እንታይ እዩ? ኣብ ውሽጥኻ ኣቲኻ ንህዝቢ ኤርትራ ሰላም ምኽላእ እዩ። ንዓና ተመሲልካ። ዝበዝሕ ትግራዋይ ናይ መን እዩ ዝጥቀም መስለኩም? ናይ ቢተወደድ ኣብርሃ። ቢተወደድ ኣብርሃ እኮ ተጋዳላይ ህዝባዊ ግንባር እዩ። ዋላ መንነቱ ትግራዋይ ይኹን ኤርትራዊ ብዘይገድስ ንዕኦም ከም ድልየቶም ንሳቶም ዝገለጽዎ። ግን ቢተወደድ ኣብርሃ እኮ ተጋዳላይ ህዝባዊ ግንባር እዩ። መጋድልቲ እኮ በዓል ኢሳያስ እዮም። መጋድልቲ እኮ በዓል ስብሓት እዮም። ልዕሊ ስብሓት ኢሳያስ ክሓልዩ ኣይኮነን። ሕጊ ስለ ዝኾነ እዮም ዝኣስርዎም። ምክንያቱ ሕጊ ስለ ዘሎ ብሕጊ ኢኻ ክትኣስሮም ትኽእል። ካብኦም ንላዕሊ ዝሓልየሉ ትግራዋይ ኣሎ መስለኩም? ኣብቲ ውሽጥና ኣትዮም ግን ንሳቶም ነዚ ህዝቢ ኤርትራ ዝበሃል ንምጽናት እዩ። ካልእ ትርጉም ዘለዎ ኣይኮነን። እዚ ናይ ሕውነት ትግራዋይ ሓዊ ኢልካ እሞ ሓዊ ለሚኑስ ኣብ ኢድካ ከንድደካ። ሓዊ ብኢድካ ምልማን ይሓይሽ። ምሽ መጽሓሪ ሓዊ ኣሎ ገለ መለ? ኖ፣ ኖ፣ ብሓውስ ብኢድካ ምሓዝ። ትግራዋይ ሓዊ እየ ኢልካ ካብ ምሓዝ። ካብ ሕጂ ጥራይ ግን ከይመስለኩም፣ ካብ 1950ታት እዩ። ምናልባት ኣብ ቤቅን ማጅባጅ ሰሚዕኹሞ እንድሕር ኮንኩም፣ ገለ እንዳስማዕኹ፣ ገለ ነቲ ታሪኽ ክኾነና፣ ገለ ካብኡታት እንዳነገርኩ ከስምዓኩም እየ። ምኽንያቱ ንሕና ተጋሩ ካብ መዓስ እዮም ጸላእትና? ካብ መዓስ እዮም ንሳቶም መጋድልትና ትብልዎም ንሳቶም? ወይ ከዓ ፈረስና ዶ ኣምበላይ ዶ ትብልዎ? ፈረስ ኣምበላይ ናቶም ክዘምት ይመጽእ፣ ክቐትል ይመጽእ፣ ክሓርድ ይመጽእ፣ ኣጥዋት ኣዴታት ክቆርጽ፣ ገንዘብ ናይ ኣዴታት ክወስድ፣ ናይ ኣቦታት ክወስድ፣ ጥሪት ክዘምት። እዚ ተዘይኮይኑ ትግራዋይ ንህዝቢ ኤርትራ ከጽንት ኢሉ እንተዘይኮይኑ ንህዝቢ ኤርትራ ዝሓልየሉ መዓልትን ዕለትን ዋላ እንተለኻ ብሓቂ ብመትከል ኣነ ክበካ ክእል እየ። ትግራዋይ ዝኾነ ትግራዋይ ኣነ ክበካ ክእል እየ ብመትከል ዋላ ሓቀኛ ኣነስ ከምዚ ጌርና ሓጊዝናኩም እንዲና እንታይ ኮንኩም ኢኹም ከምኡ ትገብሩና ንምንታይ ኢኹም ተጓንዩና ትብል ተለኻ ትግራዋይ ክበካ ክእል እየ ዝኾነ ትግራዋይ። ናይ ትግራዋይ ግን እቲ ቀዳማይ ዕላማ ጽልኢ እንታይ እዩ እንድሕር ኢልኩም? መምህር ሙሉወርቅ፣ ካብ ኤርትራሲ ጉጅለ ናይ ሙዚቃ መፂኦም ኣለዉ፣ ጉጅለ ባህሊ፣ ናብ መቐለ ግን ኣይመፁን ተባሂሉ ኣሎ። ከመይ ርኢኻዮ እዚ መምህር ሙሉወርቅ? እንታይ ተሰሚዕካ? ዋነ ሕዚስ ይሓቱ እንድዮም ሰባት ከምኡ ኢሎም ዳር ተበጊሶምስ ኣዲስ ኣበባ ኣትዮም ተባሂሎምስ ተሰሪሑ ዜና ሰሚዐዮ። እንታይ ክገብሩ እዮም ባ መፂኦም ኢላ ሓቲተ። ደሓር ኣብ ዓበይቲ ከተማታት ናይ ኢትዮጵያ ዝበሃላ በዓል ሃዋሳ፣ በዓል ባህርዳር፣ ኣዳማ፣ ግዛዕ ምዛዕ ናብአን እውንስ ከይዶም ከርእዩ እዮም ተባሂሉ። ደሓር መቐለባስ ካብዘን ከተማታት ትንእስ። ካልእ ኣጋጣሚ ኣብ ቅድሚት ስለ ዝጸንሓትኒ እያ። ናይቲ ርጉም ትግራዋይ ከኣ ኣላ። ስርዓት ከፍርሱ ደልዮ እዮም። እቶም ስርዓት ከፍርሱ ዝብሉ ዘለዉ ናይ በዓልቶም መንግስቲ ይቃወሞም። ትግራዋይ ድዩ ጠበቃ ናይ ኢትዮጵያ? ንሕና ጠበቃ ናይ ኢትዮጵያ ክንኮን ኣይንኽእል። ብሓደ ወገን ውሑዳት ኢኹም፣ ዋጋ የብልኩምን፣ ክንረግፀኩም ይብሉና። ብሓደ ወገን ድማ ባዕልትና ጠበቃታት ናይ ኢትዮጵያ ኢና ንብል። እንታይ ኣምፀኡ? ንሕና ጠበቃታት ናይ ህዝቢ ትግራይ ኢና። ኣብ ውሽጢ ኢትዮጵያ ድማ ጢንጦና ክኽበር ንደሊ። ካብኣ ወፃኢ ሓይሊ የብልና፣ ስልጣን የብልና። ህልውና ኢትዮጵያ ብህዝብታት ኢትዮጵያ ይሕሎ ይፈርስ፣ ከም ዝድለዮም ይገብርዎ። ንሕና እንታይ ኣእተወና ኣብ ህልውና ኢትዮጵያ? ራዩ 28 ዓመት ንህዝቢ ኢትዮጵያ መዝሚዞም፣ ንብረቱ ሰሪቖም፣ ኣብ ሽረ ምስ ተሓብኡ እዩ ዝዛረብ ዘሎ ሰብኣይ። እንታይ ገደሰና እዩ ዝብል ዘሎ? ነቲ ደኣክል ምስ ሰረቐ፣ ነቲ ደኣክል ምስ ዘመተ፣ ንህዝቢ ኢትዮጵያ ሲ እንታይ ገደሰና? ንሕና ሲ ናይ ኢትዮጵያ ኣይግድሰናን እዩ። ምኽንያቱ እንታይ ኢና ንገብር ዘለና? ንሕና ኣብ ኢትዮጵያ ዋላ ትቃጸል ትሃሉ ኣይትሃሉ፣ እዚ እቲ ቀዳማይ ዕላማታት ናይ ስርዓት ትግራይ ዝኣኽለን ጥሒለን። በዓለ ማርያም ናብታ ቀንዲ ግን ክእትወኩም እየ። ኣቦይ ቀናዝማች ተስፋስላሴ ስምዕዋ፣ እዚኣ ኪዳነ፣ ብጽሞና ስምዕዋ። ጋዜጠኛ ኣብ ስደት። ስምዕዋ። ሬድዮ ካብ መዓልቲ ኤረና። ናይ ትግራይ ጽልኢ ሓዝዎ። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ስምዕዎ ኢኹም ብጽሞና። ካብ መዓስ እዮም ተጋሩ ፈተውትናን ጸላእትናን ክትፈልጥዎ? ኣብ ሚኒስትሪ ዜና እናሰራሕኩ ከለኹ፣ እቲ ሓበሬታ ብኸመይ መጺኡኒ፣ መን ምስ መስፍን ተስፋስላሴ ኣራኺቡኒ ይዝክሮን። ኣቶ መስፍን ወዶም ንቀናዝማች ተስፋስላሴ ኪዳነ እዩ። ብምትሕብባሩ ብዕለት 27 ወርሒ 7 1998 ኣብ ቀሓውታ ናብ መንበሪ ቤት ኣቦይ ቀናዝማች ተስፋስላሴ ኪዳነ ከም ዝኸድኩን ንኣስታት 3 ሰዓታት ቃለ መሕትት ከም ዝገበርኩሎምን ዝመዝገብክዎ መዘከሪታት የረጋግጹ። ዝሃቡና ሓበሬታ ብኸመይ ተጠቒመሉ እውን ዝርዝሩ እኳ እንተዘይዘከርክዎ፣ ህቡብ ደራስን ናይ ታሪኽ ተመራማርን ኣቶ ኣለምሰገድ ተስፋይ ዝጸሓፍክዎ ኣንቢቡ፣ ወይኒ ገረዝጊሄር ኣሰንያቶ፣ ኣብ ቤተይ መጺኡ ናብኦም ክወስዶ ሓቲቱንስ ኣራኺበዮም ነይረ። ኣቦይ ቀናዝማች ተስፋስላሴ ኪዳነ ሽዑ ቅድሚ 20 ዓመታት ወዲ 92 ዓመትን ብመስፍን ወዶምን ቤተሰብን ፈላጢኦምን ኣቱም ተባሂሎም ዝጽውዑን ዕድመ ምድፋእ ነቲ ምስ ጉልበቶም ዝነበሮም ዝናን ክብርን ከም ዘየጉደለሎም ክዕዘብ ከኣልኩ። ሜስ እምበር ማይ ሰትዮም ዘይፈልጡ፣ ናብርኦም ጠልን በረኸትን ዝነበሮ ቀይሕ ጉልቡት ግሩም በዓል ሻም ሰብኣይ ኣቦይ ቀናዝማች ተስፋስላሴ ንመብዛሕትኡ ዝሓለፍዎ ጉዕዞ ህይወት ዘይርስዑ፣ ብዕለታትን እዋንን እናዘከሩ ኣዘንተውለይ። ሓደ ሓደ ዝዓቀብክዎ ሰነዳት እውን ነበሮም። ኣብ ምቕራብን ምንባብን ድማ ወዶም ኣቶ መስፍን ተስፋስላሴ ይተሓጋገዞም ነበረ። ዳርጋ ኩሉ ናይ ስራሕ ግዜኦም ኣብ ኢትዮጵያ፣ ብዝያዳ ከኣ ኣብ ትግራዮም ኣሕሊፎሞ። ዕላልና ኣብቲ ብምኽንያት ባድመ ኣብ መንጎ ኤርትራን ኢትዮጵያን ኲናት ዝተጀመረሉ ኣሰንባዲ እዋን እዩ ዝነበረ። እወ፣ ብዛዕባ ባድመ፣ እዛ ካብ ዜሮ ንእለቱ ናብ ሄሮ ዝተቐየረት ጉዳመኛን ዕድለኛን ኤርትራዊት ዓዲ። ስማ ካብ ኤርትራን ኢትዮጵያን ሓሊፉ ዓለም ፈሊጥዋስ፣ ገና እውን ህቡብነታ ኣይወደቐን። ኣነ ኸኣ ከም ሰበይ ቅድሚ 20 ዓመታት ብዛዕባ ባድመ ጽሒፈን፣ ሕጂ ኸኣ እደግሞ ኣለኹ። ኣብዚ ቅነ እዚ ካብ ኢትዮጵያውያን ብሓፈሻ፣ ካብ ትግራዎት ከኣ ብፍላይ ዝስማዕ ዘሎ ድምጽታት፣ ብፍላይ ከኣ እቲ ባድመ ናትና እኳ እንተኾነት፣ ዓለም ካብ ፈረደትና ንሰላም ክንብል ንኤርትራውያን ዘይንህቦም ዝብል ከም ትካቦ ንመጽውተሎም ዘስምዕ ዘረባታት ዝያዳ መዘከሪታተይ ክፍትሽ ኣተባቢዑኒ። ቅድሚ 20 ዓመታት ኣቦይ ቀናዝማች ተስፋስላሴ ኪዳነ ዝሃቡኒ ሓበሬታ ከኣ ረኸብኩ። እዚ ሓበሬታ ንዝሰፍሐ መጽናዕቲ መበገሲ ክኸውን ስለ ዝኽእልን ብዛዕባ መጻኢ ክትሓስብ ሕሉፍ ክትውከስ ኣገዳሲ ስለ ዝኾነን ቃል ምስክርነት ኣቦይ ቀናዝማች ተስፋስላሴ ኪዳነ ከም ዘለዎ ኣቕርበልኩም። ነቲ ናይ ኣስታት 3 ሰዓታት ዕላል ጸሚቐዮን ናይ ጽሑፍ መልክዕ ኣትሒዘዮ እምበር ኣብ ትሕዝትኡ ዝገበርኩሉ ለውጢ የለን። እቲ ቅድሚ 20 ዓመታት ዝጸሓፍክዎ ክረኽቦ ስለ ዘይክእል፣ ገለ ኣስማትን ኣሃዛትን ጌጋ እንተተረኺቡ፣ ኣቐዲመ እቕሬታ እሓትት። ቃል ምስክርነት ኣቦይ ቀናዝማች ተስፋስላሴ ኪዳነ እዚ ዝስዕብ እዩ። መሬት ኩሉ እያ። መሬት ትንፋስ ብርኪ። መሬቱ ዝተዓመጸ ከብዱ ክመልእ፣ ሰላም ረኺቡ ናብኡ ክኣቱ ማለት ነበረ። ክብረት፣ ዕብየት፣ መሬት። ብ1935 ኣብ መዓስከር ጥልያን ኣብ ትሪፑሊ 3 ዓመትን መንፈቕን ገይረ። ብድሕሪኡ ኣብ ኢትዮጵያ ብ1941 ኣብ ጎጃም ክፍለ ሃገር ደጋምት፣ ደጋድም፣ ደንበጫ ኣመሓዳሪ ነይረ። ብ1943 ክሳብ 1962 ኣብ ታሕታይ ኣድያቦ ዓዲ ሃገራይ ኣመሓዳሪ ኮይነ። ብድሕሪኡ ብ1971 ፈረንጂ ናብ ኣኽሱም ተቐይረ ጥሮታ ወፅየ። ብያራ ባድመ፣ ዓዲ ሓርማዝ፣ ኣንበሳ፣ በረኻ ጸሊም ኮሎ እየ ዝፈልጦ። ሽራሮ ሰብ ዝበሃል ዓዲ ኣይነበሮን። ኣብ ዓድታት ኣዝሖ፣ ገባስዓ፣ ማይ መልዖ፣ ምሕምባስ ኣባጊዕ፣ ሕረት፣ ዓዲ ኣውዓላ፣ ኩሉ እንዳሊሎ ምላሽ ዝበሃል ዓድታት ኤርትራውያን ባዕልና ዋዕላ እናገበርና ኣጣይሽናዮ። ንሕና ኤርትራውያን ኣብቲ ከባቢ 54 ታቦት ኣእቲና። ትግራዎት ግን ታቦት ይሰርቁናን ኣብ ግዜ ፌደሬሽን ብፍላይ ጎንፂ ይገብሩልናን ነይሮም። ሎሚ ደኣ ኩሉ ፈሊጥዎ እምበር ትግራዎት ንኤርትራውያን ክወሩና ሓድሽ ኣይኮነን። ቅድም እውን ብ1957 ፈረንጂ ወረዳ ጽምብላ፣ ወረዳ ኣስገደ፣ ሽራሮ፣ ጥምብላ፣ ኣስገ፣ ሰየምቲ ኣድያቦ፣ ሓደግቲ ዝበሃሉ ወረዳታት ኪዱ ንኤርትራውያን ውረርዎም፣ ዝዘመትኩሞ ንዓኹም ተባሂሎም ገዛ ኣትዮም ኩሉ ዝስከምዎ ጠስሚ ከይገደፉ ወሲዶም ብዕራይ ሓሪዶም በሊዖም ከይዶም። ኣብቲ እዋንቲ ብ1957 58 ሸፋቱ ንጸዓዱ ከቲሮም ዘሚቶሞም ነበሩ እሞ መንግስቲ ኸኣ ንኹሉ እቲ ከባቢ ዓድታት እቲ ገንዘብ ክፈልዎ በለ። ሽዑ ትግራዎት ካብ እንዳሊሎ ምላሽ መሬት ኤርትራ እዩ፣ ኤርትራውያን ይኽፈልዎ ኢሎም። ሽማግለታት ኤርትራውያን ከኣ መሬትና ምዃኑ ቅድም ብጽሑፍ ኣረጋግጹልና ኢሎም ሓተቱ። ትግራዎት ብጽሑፍ ኣረጋጊጾምሎም። እቶም ኤርትራውያን ከኣ እንቋዕ መሬትና ምዃኑ ኣመንኩም እምበር ነቲ ገንዘብ ንኸፍሎ ኢሎም ከፊሎሞ። እቶም ሽዑ ሽማግለ ዝነበሩ ክልተ ኤርትራውያን ሊባን ዝዓዶም ከንቲባ በላይ ኢማምን ዴዳ ዝዓዶም ከንቲባ ተስፋ ማርያም ኣበድን እዮም። ባድመ መጀመርያ ሰብ ዝኸረማ ድማ ብ1956 ዓመተ ምህረት እዩ። እቶም መጀመርያ ዝመጹ ኸኣ ይዕብዮ መንግስቱ ዓዲ ሕምብርቲ፣ ጋርዛ ሃውኪ ዓዲ ሕምብርቲ፣ ባሻይ ማሕሪ ገረንስአ ዓዲ ሕምብርቲ፣ ገብረዝግሄር በራኺ ዓዲ ሕምብርቲ፣ ኣረቃ ዘርአ ዓዲ ሕምብርቲ፣ ሻድሻይ ከኣ ኣነ ባዕለይ ዘነባበርክዎምን ዝጨራሕኩሎምን እየ። ንመጀመርያ ግዜ እዞም ሽዱሽተ ደቂ ሕምብርቲ ብ1956 ንባድማ ሕምብርቲ ከሪሞማ ባዕለይ ኣጣይሰዮም። ንዴዳ ዘጣየሱ ኸኣ ቀዳማይ ሸቃ ስባቱ፣ ካልኣይ ባሻይ ፍስሃ ተስፋጽዮን፣ ሳልሳይ ገብረዝግሄር ተስፋጽዮን። እዞም ሰለስቲኦም ንመጀመርያ ግዜ ንዴዳ ኣጣይሶማ። ንደንበ ገዳሙ ኸኣ ደቂ ደሽም ዝዓዶም ኣቦይ ገዳሙ ስለ ዝመስረትዋ ብስሞም ደንበ ገዳሙ ተባሂላ ተጸዊዓ። ዓዲ ማእለል እውን ከምኡ ንሸቃ ገርህላሰ ማእለል ብሽም ኣቦኻ ጸውዓዮ ኢለዮ ዓዲ ማእለል ተባሂላ ሽዑ ጨሪሕናዮ። ነዚ ደቂ ዘርኡ ዝመስረተ እውን ኣቦኡ ነዚ ሕጂ ወዱ ኣብ ኣስመራ ዘሎ ምስ በሉ ኣቦይ ተስፋስላሰ፣ መስፍን ወዶም ዋና እንዳ ኦሎምፒክ ኤሌክትሮኒክ ኢሉ መለኣሎም። ኣቦይ ተስፋስላሰ ይቕጽሉ። ብ1963 ልኡል መንገሻ ስዩም ረዳእዝጊ ዝብልዎ ናይ ሕርሻ ክኢላ ኮይኑ፣ ናቶም ሕርሻ የካይድ ነይሩ። ልኡል መንገሻ ነዛ ኤርትራውያን ደቂ ሕምብርቲ ዝመስረትዋ ባድማ ሕምብርቲ ትበሃል ዝነበረት ተሪፉ፣ ባድማ ይርጋ ትበሃል ኢሉ ኣዚዙ። ኣቦኡ ንመንገሻ ክፍክሩ እንከለዉ፣ ኣባ ይርጋ ይብሉ ስለ ዝነበሩ፣ ብሽም ኣቦኡ ክትጽዋዕ ደልዩ። ኣብቲ ከባቢ ሰለስተ ትራክተራትን ኣሽሓት ሸቃሎን የዋፍሩ ነይሮም። ንዓይ ከኣ ንኤርትራውያን ቅረቡ እናበለ መሬት ይወርር ኣሎ ኢሎም ናብ ኣኽሱም ቀይሮምኒ። ሽዑ መንገሻ ስዩም፣ "መዓስ መጺኹም?" ኢሉ ሓቲቱኒ። "መዓስ መጺኻ ትብለኒ ደኣ፣ ንጎ ንጎ ዶ ትርእየኒ የለኻን? ጥሒነ ከም ኢደይ ክበልዕ እንተበልኩኻ ከሊእካኒ። ካብ ንስኻ ትህበኒ ግን ስጋ ገመል ይበልዕ" ኢለዮ። ሽዑ ስጋ ገመል ይበልዕ እንተ ኢልካ ይሽፍት ማለት እዩ ነይሩ። ሽዑ ንመንገሻ ስዩም ምዝራብ ማለት ንእግዚኣብሔር ከም ምዝራብ እዩ ዝሕሰብ ነይሩ። ካልእ ሰብ ተዓጢቑ እናሰገደሎም እንከሎ እየ ከምኡ ኢለዮ። ክንደይ ናይ ቅትለት ፈተነ ገይሮምለይ ኣይሰመረሎምን። ንኩናማ እውን ኣነ ባዕለየ ጭቅነት ኣቢለ ጣይሰዮም። ኩናማ ናብ ሽራሮ ዝኸድሉ ምኽንያት ከኣ ካሳ ዝተባህለ ኩናማ፣ ሓርማዝ፣ ረዳ፣ ኪዳነ ማርያም፣ ለማ፣ ኣድያቦ፣ ሽዋ ዝበሃሉ ደቂ ነይሮሞ። ደቁ ንሽራሮ ከይዶም። ወዲ ሓፍቱ ንካሳ ጥልያን ዝተባህለ ኩናማ ድማ ንሰቲ ካሳን ንብረቱን ወሪሱ ንኣደምቲ ሰፊሩ። ኣብ ትግራይ ዝነበሩ ኩናማ ናብ ኤርትራ ክምለሱ ይደልዩ ነይሮም። ወያነ ይኽልክሎም ነይሩ። ነዚ ዝብለኪ ዘለኹ መሐበሪ ክኾነኪ፣ ኣብ ሽሓ ወዲ ኩላላ ገዛ ካሳ ዝበሃል ቦታ ኣሎ። ብ1977 ክሳብ 1978 ወያነ ንባድመ ናትናዩ ክብልዎ ጀሚሮም። ብወርሒ 4 1980 ወያነ ዓጢቖም መጺኦም ምስ ጀብሃ ካብ ዓራት ብቓሬዛ ሒዞምኒ ከይዶም። ክልተ ወርሒ ምስ ተኣሰርኩ ከይትወጽእ ኢሎምኒ፣ ሓሙሽተ ዝኾና ነፍሰን ወጺኤን ደቀን ሞይቶም። ሰለስተ ኸኣ ደቀን ድሒኖም ንሰን ሞይተን። ኣቦታቶም ንደቆም ብጀንቢል ተሰኪሞሞም ከይዶም። ኣብ ማይ ሸግሊ ከባቢ ጓሮ ገብረዝግሄር ተስፋጽዮን፣ እዞም ሰለስቲኦም ንመጀመርያ ግዜ ንደዳ ጣይሶማ። ንደንበ ገዳሙ ኸኣ ደቂ ደሽም ዝዓዶም ኣቦይ ገዳሙ ስለ ዝመስረትዋ ብስሞም ደንበ ገዳሙ ተባሂላ ተጸዊዓ። ዓዲ ማእለል እውን ከምኡ፣ ንሸቃ ገርህላሰ ማእለል ብሽም ኣቦኻ ጸውዓዮ ኢለዮ፣ ዓዲ ማእለል ተባሂላ ሽዑ ጨሪሕናዮ። ወሪሱ ንኣደምቲ ሰፊሩ። ኣብ ትግራይ ዝነበሩ ኩናማ ናብ ኤርትራ ክምለሱ ይደልዩ ነይሮም። ወያነ ይኽልክሎም ነይሩ። ነዚ ዝብለኪ ዘለኹ መሐበሪ ክኾነኪ፣ ኣብ ሽሓ ወዲ ኩላላ ገዛ ካሳ ዝበሃል ቦታ ኣሎ። ብ1977 ክሳብ 1978 ወያነ ንባድመ ናትናዩ ክብልዎ ጀሚሮም። ብወርሒ 4 1980 ወያነ ዓጢቖም መጺኦም ምስ ጀብሃ ንሳልስቲ ኣብ ገምሃሎ ተዋጊኦም ወያነ ተመሊሶም። ብወርሒ 6 1981 ህዝባዊ ግንባር ንባድመ ሒዛቶ። ብወርሒ 3 1982 ከኣ ህዝባዊ ግንባር ንባድመ ንወያነ ረኪባቶም። ኣብኡ ዝነበረ ኤርትራዊ ናብ በዓል ሽላሎ ፋሕ ኢሉ። ቅድሚኡ እውን ኤርትራዊ ብዙሕ ግፍዒ ረኺቡ እዩ። ብ1967 68 ኤርትራውያን ዓሳውርታ ኣብ ሽምብሊና፣ ኣጽራጋ፣ ማይ ሓርማዝ፣ ኣዝሖ፣ ማይ ሓራውስ፣ ኣብ ርሒብ ባይታ፣ ጉቦ፣ ሆሆየ፣ ኩሉ ከባቢ ኣድያቦ ይቕመጡ ነይሮም። ኣብ ከባቢ ኣስገደ ኸኣ ኣብ መይሊ፣ ማይ ዕባራ ልዕሊ 1500 ዝኾኑ ዓሳውርታ ይቕመጡ ነይሮም። ንብረቶም ገፊፍኩም ስጎግዎም ኢሎም ክንደይ ኣንስቲ ኣብ መገዲ እናወለዳ፣ ሓጋይ ስለ ዝነበረ ከብቲ ዝብላዕ ስኢነን ዝወደቐት እናገደፉ፣ ዝኸደት እናሰዓብዋ፣ ንዓበይቲ ወለዶም በጃኹም ኣጸግዑልና፣ እንተሞቱ ኸኣ ቅበርዎም ኢሎም ገዲፎሞም ከይዶም። ሸውዓተ ዝኾና ነፍሰ ጾራት ዝነበራ ሞይተን። ሓሙሽተ ዝኾና ነፍሰን ወጺኤን ደቀን ሞይቶም። ሰለስተ ኸኣ ደቀን ድሒኖም ንሰን ሞይተን። ኣቦታቶም ንደቆም ብጀንቢል ተሰኪሞሞም ከይዶም። ኣብ ማይ ሸግሊ ከባቢ ውጋሮ ናይዞም ግዳያት ዘርኢ ገና ብህይወት ነዚ ዘረጋግጹ ኣለዉ። ኬድኪ ጠይቕሎም። ገለ ግን ኣብ ከባቢ ኣጽራጋ ተቐቲሎም እዮም። ባሻይ ናስሮ፣ ዑመር ግዲ ዝበሃሉ መሰኻኽር ኣብ ማይ ሸግሊ ኣለዉ። ከመይ ነይሩ በልዮም። ካብቶም ሕጂ ዝዝክሮም፣ ካብ መይሊ ዓሊ ሽም፣ ካብ ኣጽራጋ ባሻይ ነስሮ፣ ካብ ኣዝሖ ዓሊ ገደን ዑመር ገደን፣ ካብ ሽብሊና ሽፋ ዓሊ ዝበሃሉ እቲ ግፍዒ ዝወረዶም እዮም። ብዙሓት ኤርትራውያን ታኒካ ማይ ከየልዓሉ መረብ የሳግርዎም ነይሮም። ብ1978 79 ድሕሪኡን ክሳብ 200 ዝኾኑ ኤርትራውያን ብወያነ ተቐቲሎም። ወሲዶም ወሲዶም ከምዛ ናይ ሽላ ንደርሆ ዝገብራ እዮም ዝገብርዎም ነይሮም። ሎሚ ንብረቶም ይወስዱ፣ ኣብ ሳልስታ ነዛ ነብሶም የጥፍእዎም። ሰብ ዝቐትልሉ ዝነበረ ቦታ ሓደ ኣብ ወረዳ ሽራሮ ደደቢት ማይ ሓንሰ ክኸውን እንከሎ፣ ካልኣይ ኣብ ወረዳ ዓዲ ወሓላ ሓሸንገ ዝበሃል ቦታ እዩ ነይሩ። ደም ሰብ ተኻዒዶ ድቀስ ኮይኑ፣ ሽዑ ዝሓዝክዎ ናይ ገሊኦም መዝገብ ኣሎ። ኣስፍሃ እምባየ ኣርዓዶም፣ ዓዶም ደምበላስ፣ ካብ ሽረ ይተርኢ፣ ወልደኣብ ስብሃቱ ጎሎም፣ ዓዶም ኣኼት፣ ካብ ሽረ ይተርኢ፣ ገረቼል ገረሞ፣ ዓዶም ደቀቲዓስ፣ ካብ ሽረ ይተርኢ፣ የሺ ወንድም ገብረየሱስ፣ ዓዶም ዓዲ ስመሩ፣ ካብ ዓዲ ሃገራይ፣ ብርሃነ ዓባስ፣ ዓዶም ደምበላስ፣ ካብ ዓዲ ሃገራይ፣ ገብረክርስቶስ ጸጋይ ጉርጃ፣ ዓዶም ደምበላስ፣ ካብ ዓዲ ሃገራይ፣ ጸጋይ ወልዳይ፣ ዓዶም ደምበላስ፣ ካብ ዓዲ ሃገራይ፣ ገብረጻድቕ ጸጋይ፣ ዓዶም ሊባን፣ ካብ ዓዲ ሃገራይ፣ ቀሺ ተወልደ ገብረስላሴ ኪዳነ፣ ዓዶም ጽልማ፣ ካብ ወግሪ እኽሊ፣ ቀሺ ጽገ ማህደረ፣ ዓዶም ደምበላስ፣ ካብ ሽራሮ፣ ሃለቃ ዑቕበ ደበሳይ፣ ዓዶም ዓዲ ገብራይ፣ ካብ ሽራሮ፣ መንግስቱ ተሰማ፣ ዓዶም ሰራየ፣ ካብ ዓዲ ኣውዓላ፣ መሓሪ ተሰማ፣ ዓዶም ሰራየ፣ ካብ ዓዲ ኣውዓላ፣ ወዲ ዳሊሽ፣ ዓዱ ዓዲ ቆላ፣ ካብ ዓዲ ኣውዓላ፣ ነጋ ካሕሳይ ሃይለ፣ ዓዶም ደምበላስ፣ ካብ ዓዲ ኣውዓላ፣ በላይ ካሕሳይ ሃይለ፣ ዓዶም ደምበላስ፣ ካብ ዓዲ ኣውዓላ፣ ጓል ስማ ዘይሓዝክዋ፣ ጓል ካሕሳይ ሃይለ፣ እዞም ሰለስተ ደቂ ካሕሳይ ሃይለ ኣሕዋት እዮም። ተኽለ ዑቕባስላሴ፣ ዓዶም ደቂ ሸሓይ፣ ካብ መንጠብጠበ፣ ሓኒታ ጽገ ገብሩ፣ ዓዶም ዓዲ ኸፈለት፣ ካብ ዓዲ ገብራይ፣ እዚኦም እቶም ዝዝክሮም ብወያነ ዝተቐትሉ እዮም። ሕራይ፣ ንምንታይ እየ እዚ ከስምዓኩም ጸኒሐ? ካብ 1957 ጀሚሩ እዩ እዚ ኣብ ልዕሌና ከምዚ ዓይነት ግፍዒ ዝካየድ። እዞም ልዕሊ 200 ዝብለኩም ዘለኹ ክሳብ ሕጂ ዘይተተስከሩ ኤርትራውያን እዮም። ኣይቀተልናዮም ንብሉ፣ ገለ ካብኦም ሃዲሞም ዝመፁ ግን ጉድጓድ ኩዓት ይብልዎም። እዚ ኣባይ ፀሃየ ካብኦም እዩ። ኣባይ ፀሃየ፣ ገብሩ ኣስራት፣ እዚ ዝረኣኹሞ ስብሓት ነጋ ሓደ ካብኣቶም እዮም ኣብቲ ግዜ እቲ ዝነበሩ። እዚኦም ምስምስ እንታይ እዮም ድልዎም? ጀብሃ ኢኹም፣ ኢድ ኢኹም፣ ሰብ ጸጋ ሃብቲ እዮም። ግን 300፣ 500፣ 600 ከብቲ ድውንኑ ኩሎም እዚኦም ኤርትራውያን ሰብ ጸጋ እዮም። ቅድም ነቲ ንብረቶም እዮም ዝወስድዎ። ጉድጓድ ኮዓት ኢሎም ኣብቲ ጉድጓድ ከዓ ብህይወቶም ከሎ እዮም ዘቕብርዎም። ሓደ ካብኦም ኣምሊጡ ዝወፀ እዩ። እዚኦም ኩሎም ዝብለኩም ዘለኹ ሰብ ጸጋ እንተሓመቓ 300፣ 400 ከብቲ ዝነበሮም እዮም። ነንስቶም ኣይሃቡ፣ ነዴታቶም ኣይሃቡ፣ ጤል ኣጥብዮሞም ጠቕላላ ነዞም ስድራ ቤት እዚኦም። እዚ ብምሉእ ዝብለኩም ዘሎ ከባቢ ትግራዋይ ዝበሃል ክዘምት እምበር ኣይፈልጦን እዩ። እንዳሊሎ ምላሽ ክብለኩም እንድሕር ኮይነ፣ እዚ ዓዲ ዋዕላ ሓሊፍካ፣ ዓዲ ሃገራይ ሓሊፍካ፣ እንዳሊሎ ምላሽ ውሽጢ ትግራይ እዩ። እዚኦም ካብኣቶም ዝፈረሙ ኣቦታትና ነዞም ክልተ ክብሎም ጸኒሐ፣ ሓደ ካብኣቶም ከንቲባ በላይ ኢማም ማለት እዩ። እዚኦም ገንዘቦም ከፊሎም ኤርትራውያን ኩሎም ሰብ ጸጋ ዝነብሩ ዝነበሩ ድሕሪ 1978፣ 77 እዚ ወራር እዚ ዳግማይ እዩ። እቲ ኣብ 57 ኣብ ብሄረ ዓሳውርታ፣ እዚ ናትና ሕጂ ንብሎ ዘለና፣ እሳቶም ዓሳውርታ ዝብሎ ሳሆ ማለት እዩ። ኣብ ልዕሊኦም ዝተኻየደ ግፍዕታት ማእለያ ዘይብሉ እዩ። እቲ ዝምታ ራስያ ቅድም ንብረት በቕሎም እንተመፀ ክዘምት፣ ኣቦኦም እንተመፀ ክዘምት፣ ኣዲኦም እንተመፀት ክዘምት፣ ብዘይካ ዝምታ ኣብ ሃገረ ትግራይ ዝበሃል ወይ እዛ ትብልዋ ዘለዎም እዚኣ ሃገረ ኢትዮጵያ ሓደ ታሪክ ዝበሃል ኣሎ ዝብለኒ ኣነ ማይ ክብሎ ክእል እየ፣ ናፃ ትግራዋይ ማይ ክበካ ክእል። ግን ታሪክ ናይ ኣቦታት ኣለኒ ወይ ናይ ኣዴታት ኣለኒ ዝብል እንተሎ። ስለምንታይ እየ ነዚ ምፅአዮ? እዚኦም ብምልኦም እዚኣቶም ንዓና የሕዋትኩም እዮም ድብሉና። መዓስ እዮም ኣሕዋትኩም ድብሉና መስለኩም? ምስ ፀጎሞም፣ ምስ ሸገሮም። እዚኦም ግን ካብ ኦሪት ዘፍጥረት እዮም ቀተልትናን ዘመትናን። እዚ ብሄረ ኩናማ ናራ ዝበሃል ጠቕላላ ኣብ ምፅናት ገፂ ዝቐረበ ራእስታት ናይ ትግራይ እዮም ኣፅኒቶሞ። እዞም ኩለን ንብረት ብጋይት እንዳወሰዱ ንዕኦም እንዳቐተሉ እናሓረዱ፣ እዞም ዝረኣኹሞም ኩናማ ገሊኦም ሃዲሞም ንሸራሮ ከይዶም። ኤርትራውያን ትግራዋይ ዝበሃል የለን። ካብዞም ዝብሎም ዘሎ ናይ ኣበይ ቀናጅባሽ ተስፋስላሴ ንሸራሮ ዝበሃል ከይዶም ኣደሚንት ኣለዉ ዝበሃል ዝብለኩም ዘሎ። እዚኦም እዮም እቶም ተጋሩ ሕጂ ኣሕዋትና እዮም ዝብልኹም ዘለዉ። ብደም ኤርትራዊ ዝጨቀወ ቅድም እንድሕር ደሊኹም፣ ቀዳማይ እዚ ስርዓት ናይ ዓድዋ ዝበሃል እዚ ሕጂ ዘሎ ኣበይ ፀሃየን ኣበይ ስብሓት ነጋን ቀዳሞት እዚኦም ብህይወቱ ከለዉ ኣቦታትና ብዘካ ንዝምታ ንራስያ ከዓ ንገድሊ ኢሎም ኣይወፁን። ሸፋት እዮም ነይሮም። እስቲል ስጋዕ ሕጂ ከዓ ኣብ ትግራይ ሸፊቶም ዘለዉ ንሳቶም እዮም። ንሕና ብመሰረቱ ኣንፈቶም ዝሰሓንቱ ወይ ርእሰ ምትእምማን ዘይብሎም ኮይነ እምበር፣ ንሕና ዝኾነ ይኹን ምስ ትግራዋይ ዘራኽብ ነገር የብልና። ብመልክዕ ርእሶም ክንብልብሎ፣ ገጾም ክንብልብሎ፣ ኣዴታቶም ዝቁነና ኣብዚ፣ ኣዴታትና ዝቁነና ኣብዚ፣ ኣዴታቶም ዝኽደና ደጋ ረሳሕ፣ ኣዴታትና ዝኽደና ጻዕዳ ሻሽ። ኣዴታትና ክሓዝና ከለዋ ጻዕዳ ዝኽደና፣ ኣዴታቶም ጸሊም ዝኽደና። እዚ ዝረኣኹሞ ሃይማኖት ኣብ ትግራይ ኣሎ። 54 ታቦት ናይ ኤርትራውያን እዮም ሰሪቖሞ። 54፣ እዚ ኩሉ ዝብለኩም ዘሎ ዓዲ ሃገራይ፣ ዓዲ ዋዕላ፣ ሸራሮ፣ ሕምባሳ ባጊዕ፣ እዚ ብያራ፣ እዚ ኩሉ ዝብለኩም ዘሎ እዚ ብምሉእ እዚ ናይ ኤርትራዊ ትግራዋይ ዝበሃል ዱር ጫካ ስለ ዝነበረ እቲ ግዜ። ትግራዋይ ካብታ ላዕሊ መፂኡ ኣብ ሽፍትነት ተዋፊሩ ካብዛ ደደቢት ዝብለኩም ዘለኹ ብሽፍትነት ኢሎም ዝተበገሱ እዮም እምበር ሃገር ከውፅእ ሃገር ከድሕን ኢሉ ዝወፈረ የለን። እስቲል ሕጂ እውን ሃገር ከድሕን እዩ ሃገር ክመርሕ እየ ዝብል ትግራዋይ ኣሎ ከይመስለኩም። ብሃይማኖት፣ ሃይማኖት ናትና ኩሉ ግዜ ፍርሃት ናይ እግዚኣብሔር፣ ፍቕሪ ናይ እግዚኣብሔር፣ ፈሪሃ እግዚኣብሔር ዘለዎ ሃይማኖት ናትና፣ ክብሪ እግዚኣብሔር ዘለዎ ሃይማኖት ናትና፣ ፍቕሪ እግዚኣብሔር ዘለዎ ሃይማኖት ናትና። ንሳቶም ናቶም ቀሺ ወይ ደፍተራ ኸውን ወይ ቡዳ ኸውን ሰብ ዝቐትል፣ ቆልዑ ዝቐትል፣ ወይ ከዓ ታቦታት ዝሰርቕ ኸውን ወይ ከዓ ሞባእ ዝሰርቕ፣ እሱ እቲ ናቶም ሃይማኖት። ብሃይማኖት ደረጃ እውን ኣይንራኸብን። ኣስላማይ ዝሓዞ ብኬር እዚኣ እንድሕር ኣላ ትግራዋይ ኣይሰትየላን እዩ። እዞም ሕጂ ኣሕዋት ኢና ዝብሉና ዘለዉ ሸሞንተ ብሄራት ኣለዉ እዚ ምስሊም ናትና። ንሕና ኣብ ሓደ ንበልዕ፣ ኣብ ሓደ ንሰቲ፣ ትግራዋይ ግን ኣብ ጥቕኡ ኮፍ ዘይብሎም። እዚኦም ናብ መን ክሰጉዎም ደልዮም? ንዓና ኣሕዋትኩም እዮም ዝብሉና ዘለዉ። ሓወይ፣ ሓብተይ ኣብዚ ዘለዋ እያ፣ እዞም ኣብዚ ዘለዉ ኣሕዋት ናትና። ነዚኦም ከ ናበይ እዮም ክጉሕፍዎም እቲ ዕላማታት ዘለዎም? ስለምንታይ ንዓና ጥራይ ትግርኛ ዝብሉ ዘለዉ? ሕጂ እዚኦም እንታይ እዮም? ርእሰ ምትእምማን ዘይብሎም፣ ኮምፓሶም ዝሰሓቱ፣ ኣብ ሓንጎሎም ከዓ ከምዚ እድያት ናቶም ኣዴታት ዝኽደንኦ ሕብርታት ዘለዎ ጥልፍታት ልክዕ ከምኡ ሓንጎሎም ከዓ ጥልፍላፍ ኮይኑ ከም ነፋሒቶ ይቀየሩ። እዚኦም ኩሎም እዚኦም ከምዚ ክብሉ ከለዉ ግን ንዓና ኣብ ልዕሌና እንታይ እዮም ዝሓስቡ? እንታይ ኣለዎም ከ ኣብ ልዕሌና ክብርታት? እንታይ ኣለዎም ከ ምሳና ዝምድና? ዘራኽብ ዝምድና ዘለዎ ትግራዋይ የለን። ቀዳማይ ንዓና ሓጊዞምናዮም ኢና፣ ንዓና ከምዚ ጌርና ኢና። ንዓና ዝሓገዘ ትግራዋይ የለን። ዋላ መራሕትና ደው ኢሎም እዮም ዝዛረቡ። ዋላ ዝኾነ ይኹን ትግራዋይ ኣብ ናትና ስልቲ እውን ነቲ ዝነበረ ስትራተጂ ክጥቀሙሉ ኢሎም እንተዘይኮን ብትግራዋይ ተዋጊእና ዘድሓናዮ መሬት የብልና። ብትግራዋይ ተዋጊእና ዘድሓናዮ ሰብ የብልና። ኣብ ዓድና እውን እንታ ዝነበሩላ ካብቲ ዝነበረ ንሳቶም ክዕለሙ ኢሎም ዝመፁ መግቦም ዓቕሎም ፀቢቦም መግቦም ገዲፎም ናትና ተጋደልቲ ቦም ነይሮም፣ ናትና ቆፅሊ በልዑ ነይሮም። ምክንያቱ ትግራዋይ ጥሜት ዝበሃል ኣይክእልን። እዚ ኩሉ እዚ ግፍዕታት ኣብ ልዕሊ ህዝብና ዝተኻየደ ኣብ 1998 ከዓ ዝረኣናዮ ተደጋጋሚ ናይዚ ሓድሽ ነገር ኣይኮነን እዩ። መንጎ ደው ኣቢለያ እምበር ሕጂ ኢኹም ትፈልጥዎም ዘለኹም እምበር ቀደም ኢና ንፈልጦም ንሕና። ጀብሃ ቀደም እዮም ዝፈልጥዎም ኢሉ። ንጀብሃ ስዒርና ኣጥፊእና ይብልኹም። ኣብ ጓል ጎመሃሎ እዮም ውግእ ሰሚዕኹም ኢኹም ናብ ቤት ስላሴ ሓቀኛ ታሪኽ እዩ። ጀብሃ ጠቕላላ ሕኽኽኽ ኣቢሎም ምስ ጓሓፍዎም ደድማረኽዎም ዓተር ቆልዮም ኣብ እዝኖም እትዮም ኣሎ። ጀብሃ እንታይ ኢልካያ ትግራዋይ ይብህርር እዩ፣ ኣብ ስሪኡ እዩ ዝብህርር ጀብሃ ተልካያ። ጀብሃ እንድሕር ኢልካያ ጥራይ ዋላ ቆልዓ ኹን ጀብሃ ጥራሕ ታሽም ተሰሚዕዋ ካብኦም ካብዞም ተጋደልቲ ናይ ወያኔ ይብለኩም። ጀብሃ እንተኢልካዮ ልክዕ ብህርር እዩ። ዓተር ቆቆልዮም ኣብ ዘእትዎ መመርመሪ ናቶም። እቲ ናይ ጀብሃ ኣብ ልዕሊኦም ዝነበረ ከዓ ደስካሕክሕ ጀብሃ ትግራዋይ ተዋጊኡ ንኤርትራዊ ክስዕሮ ወይ ትግራዋይ ተዋጊኡ ከዓ ከምዚ ዓይነት ክገብር ከዓ ዘይሕሰብ እዩ። ኩሉ ግዜ ግን ንሕና ምናልባት ኣብ ልዕሌና ዝተገብረ ግፍዕታት ዝተገብረ ኤሪትራ ክመፅእ ከሎ ኣብ ኤሪትራ ዝወረደ ግፍዒ ኣብ ኤሪትራውያን ክመፁ ከለዉ እንታይ ገይሮም? ምናልባት እዚ ኣብኡ ዝነበሩ ድኹማት እዮም፣ ዋላ እቶም ኣብኡ ዝነበሩ ብዙሕ ኣይገልፁን እዮም። ንምንታይ? እታ ኣመፃፅኦ ክገልፅ ዝኽእል ኤርትራዊ ብዙሕ የለን። ኣነ ከምዚ ዝሪኦ ወይ እውን ኣብ ሶሻል ሚድያ ኮነ። እስኪ ምናልባት ሓንቲ ካብኦም ኣላ፣ ኣብዛ ኣነ ክበኩም ዕድል። ሳባ ሃይ ትብለኒ ኣላ እሞ እስኪ ካብኦም ዝተሰጎጎት እያ እንተዘይተጋግየ። ሰላም ሄኖክ፣ መርሓባ ሳቡ፣ ከመይ ኣምሲኺ? ሃሎ ሳባ። ወየ፣ ወየ። ትሰምዕኒ ኣለኺ ዲኺ? እሰምዓካ ኣለኹ። ትከታተልና ኣለኺ ዲኻ ርእስና? ንገረኒ ደኣ፣ ብዞም ዓጋመ ትዛረብ ኣለኻ። ሕራይ፣ ኣብዞም ዓጋመ፣ ምናልባት ንስኺ፣ ኣሚቼ እንተዘይተጋጊኺ፣ ካብቶም ተሰጎ ዲኺ? ኣይሰጉጉንን፣ ንዓይ ንስድራይ ግን እያ። እዎ፣ ምስ ስድራኺ እንድሕር ተሰጊጎም፣ ተሰጊግኩ ማለት ዘይኮነን። ያ፣ ያ፣ ያ። ሕራይ፣ ኣብ ስድራኺ ዝወረደ ግፍዒ እንታይ ስለ ዝገበሩ እዮም ስድራኺ? እስኪ ንገርኒ፣ ስድራኺ እዚ ኩሉ ግፍዒ ወሪድዎም፣ ስድራኺ ተሰጒጎም፣ ካብ መነባበሪኦም፣ ካብ ገዝኦም፣ ካብ ገንዘቦም፣ እንታይ እዮም ገይሮም ስድራኺ? ኦኬ፣ ሕጂ ካብ ብመጀመርታ ኩልኻትኩም ሰላም። እንታይ ድዩ መሲልካ ሄኖክ ሓወይ፣ ስድራይ ጥራሕ ኣይኮኑን። ነዚኦም ዓጋመ፣ ንስኻ ብዛዕባ እዞም ዓጋመ ክትዛረብ ከለኻ፣ እውይ ሄኖክ ኣብዚሕካሎም መስለኒ ሓደ ሓደ መዓልቲ፣ ግን ውሒድዎም ከማን ሄኖክ ሓወይ። ውሒድዎም ከማን። እዚኦም ተዘሪቡ ዝውዳእ ነገር ኣይኮነን። ኢድካ፣ እዛ ኢድካ ግዕታ ውዒልካ ንዖም ጥራሕ ኣኾሊስካ፣ እታ ዝጋዕካላ ኢድካ ቁርፅ ኣቢሎም እዮም ዝወስድዋ። በታ ኢድካስ ንዖም ዘብላዕካዮ ንዓ ኣቐንኡላ። ከምኡ እዮም፣ ተፈጥሮም እዩ። እቲ ተፈጥሮኦም፣ እቲ መንነቶም እሱ እዩ በቃ። ናይ ኣቦኦም እዩ። ክፉእ፣ ክፉእ፣ ክፉእ ግብሪ፣ ተንኮል፣ ቅንኢ፣ ሰብ ክዓቢ ዘይምድላይ፣ ከምኡታት በቃ። ሕጂ ከመይ ዓይነት ተፈጥሮ ኢኻ ትብሎ? ዝቕየሩ ከዓ ኣይኮኑን። ከምኡ እዮም በቃ። ናይ ሕጂ ቅድም ትዛረብ ነርካ፣ እቲ ሓደ ኣረጊት ሰብኣይ ሲ፣ ኢትዮጵያ ሲ፣ እንታይ ገዲሽና ብዛዕባ ኢትዮጵያ እብል ነይሩ። ረእዮሞ? ናይ ኢትዮጵያ ገንዘብ እኮ ሰብ ገይርዎም እምበር፣ እዞም ሰባት እዚኦም እኮ ምሳና እኮ እዮም ዓብዮም። ኣነ ኢትዮጵያ ተወሊደ ዓብየ። ሕጂ ግን ከመይ ሓዲርኩም ኢሎም ይመፁ ንግሆ ንግሆ፣ ጎረባብትና ኣለዉ። ሽዑ ኣብኡ ቡን ከተስትዮም፣ ኣብኡ ክበልዑ፣ ኣብኡ ክዳን ሓፅቡልካ፣ ከምኡታት እዮም። ሓፀብቲ ክዳን፣ እቶም ኣሰብኡት ከዓኒ መንከሽከሽ መሽረፈት ክብሉ ውዕሉ፣ እዚ ቁራሌ ይብሉ፣ ገለ መለታት ከምኡ እዮም። እዚ ናተይ ዝብልዎ ሃብቲ ዘለዎ ትግራዋይ ኣብ ኢትዮጵያ የለን ኢኻ ክትብል ትኽእል። እቲ ሃብታም ዝነበረ ኤርትራዊ እዩ። ምክንያቱም ኤርትራዊ ኩሉ ሰሪሑ እዩ ዝበልዕ። ኩሉ እዚ ገራጃት ትኸይድ፣ እዚ ኣነ ዝበለ ስራሕ ዝኾነ ኤሌክትሮኒክስ ገለመለ ገለመለ እቶም ጉራጌ ከዓ ዝበሃሉ ኣለዉ። እሶም ከዓ እምበር ትግራዋይ ኣዋልደን ከማቕስዋ፣ ኣወዳቶም ከዓ መሽረፈት መንከሽከሽ ክብሉ ውዕሉ። That's what they do። ካልእ ነገር ኣይነበሮምን ተረዲእካ። እዞም ሰባት እዚኦም እዮም ሰራሕተኛ ናይ ገዛኻ ዝነበሩ እዮም ወፂኦም መፂኦም ንዓኻ ንብረትካን ወሪሶም። ሕጂ ኣብ ኢትዮጵያ ዝነበረ ንብረት ኩሉ ዝወሰድዎ እሶም እዮም እምበር ወዲ ኣምሓራ ወይ ከዓ ወዲ ኦሮሞ ኣይኮነን። እቲ ዝገርመካ እቶም ኣምሓሩ ይኹኑ እቶም ኦሮሞ ብናይ ክሳብ ኣቐሚጦም ክሳብ ሕጂ ዘቐመጥዎ ኣለዉ። ኣይገርመካ? ኣቐሚጦሞ እታ ብናይ ሓደራ። ታደስ ነቲ ገዛ ኣብቲ ኣትዮም ከፊቶም ኣትዮም ኣፅርዮም ጥራሕ ወፁ። ሓንቲ ነገር ሳንቲም ከየልዓሉ እቲ ዋና ክሳብ ዝመፅእ ኢሎም ተረዲእካ። በንፃሩ ከዓ እዞም ወየንቲ ዋላ ዓጋመ ንብሎም ዘለና ሰራሕተኛ ናትካ ኮይኑ ፀኒሑ ተብልዖ ተስትዮ ዝነበርካ ቋንቋ ናተይ ይዛረብ እዩ ኢልካ ስለተኣምኖ ተለኣኣኺ ጌርካዮ ዝነበርካ እሱ ከዓ ሰራቂ ናትካ፣ ቀታሊ ናትካ፣ ጠቋሚ ናትካ፣ እዚ ኤርትራዊ እንዳበሉ ገዛ ገዛ እንዳኸዱ ነዞም ኤርትራውያን ዘስጉጎም ዝነበሩ ንሳቶም እዮም። I remember ኣነ ዋላ እውን ቆልዓ ይኹን እምበር ተጋደልቲ ክኣትዉ ከለዉ ጓል 9 ዓመት እየ ነይረ። ወያነ ክኣትዉ ከለዉ ኢትዮጵያ ጓል 9 ዓመት እየ ነይረ። ሕጂ እዚ ኩሉ ኤርትራዊ ኣብ ደገ ወፂኡ እልል ኢሉ ተቐቢልዎም። እቶም ደቂ ዓዶም እውን ንሕና እውን ማለት እዩ ተረዲእካ። እቲ ዝብላዕ ዝስተ ዝቐርበሎም ዝነበረ ኤርትራዊ እቶም ናቶም እውን እዮም ማለት እየ። ሕጂ እቲ ኤርትራዊ ግን ከም ናቱ ውላዱ ገይሩ እዩ ተቐቢልዎ ነቲ ወያነ ዝበሃል ሰብ ማለት እዩ። ኣሚኖም ኣሚኖም ኣብ ገዝኦም ዘብልዕዎም ዘስትይዎም ዝነበሩ ኣረጊት ሰብኣይ ሴት ጀነራል እያሱ ዝበሃላ። ጀነራል እያሱ ማለት መንግስቱ ሃይለማርያም ካብ ሆስፒታል ኣውፂኡ ዝቐተሎም ሰብኣይ እዮም። ናይ ሃይለስላሴ ጀነራል ዝነበሩ ሰብኣይ። እዞም ሰብኣይ እዚኦም ፍሉጥ እዮም። ሕጂ ሰበይቶም ኣብ ኢትዮጵያ እየን ነይረን። ኣደይ ቅድስቲ ትበሃላ። ኣብ ሜክሲኮ እየን ነይረን ዝነብራ። ሕጂ እዘን ሰበይቲ እዚአን ብጣዕሚ ዓበይቲ ገዛ እዩ ዘለዎም። ብጣዕሚ ሃብታም ሰበይቲ እየን። ምክንያቱም ሰብኣየን ኣውሪስወን ዝኸደ ገዛ ስለ ዝነበረ መንግስቲ ደርጊ ኣይወሰደን እቲ ገዛ። ሓንቲ ገዛ ሂብዎም እዩ ነይሩ። እቲ ኩሉ ዝነበረን ገዛውቲ ወሪሱ ሓንቲ ግን ኣይወሰደለን ነይሩ። ሕጂ እዘን ሰበይቲ እዚአን ዓባይ ሰበይቲ እየን። ጓለን ኣብነት እያሱ ትበሃል ናይ ኤርትራ እዚ ጋዜጣ ተንብብ ጓል እያ ማለት እዩ። እዞም ሕጂ ኣብ ፊት ንፊት ናይቲ ክሳይ ገዝኦም ዝነበረ ኣብቲ ሜክሲኮ ዝበሃል ጥይት ፋብሪካ ዝበሃል ኣሎ። ኣብቲ ፊቱ እዩ ነይሩ እቲ ገዝአን። እዞም ኣብኡ እዮም ነይሮም ኣትዮም ማለት እዩ። እዞም ወየንቲ ኣብኡ ዝነበረ ኩሉ ሓይሊ ኣበይ ከይዱ ዕበድዕ ነይሩ መስለካ? ኣብዘን ሰበይቲ እዚአን። ሕጂ ንሕና ቆልዑ ኢና ነርና ሽዑ ጥቓ ኣበይ ገዛን ናተን ገዛን ናትና ገዛን ጥቓ ጥቓ እዩ ምሽ በቃ ኣብኡ እየን ዝውዕላ ነይረን። ምሳሖም ኣብኡ በልዑ፣ ቁርሶም ኣብኡ በልዑ። እዘን ሰበይቲ ሰሰሪሐን ጥራሕ ንዑ ፀውዑለይ እዞም ደቀይ እንዳበሉ እዮም ዘብልዕዎም። ካልእ ስራሕ የብለን እዘን ሰበይቲ። ተረዲእካ? ነዘን ሰበይቲ እዚአን እንታይ ገይርዎ መስለኪ? እቲ ሓላፊ ናይቲ ክሳይ ዝበልዕ ዝሰቲ ዝነበረ ኪዳ ውፃ። ሕጂ ኤርትራውያን ዓይኒ ሕብርኹም ደስ ኣይብለናን ምስ በለ መለስ ነዘን ሰበይቲ ምፅእ ኢሉ ዝወዲ ኪድና ውፃ ኢሉ ካብቲ ገዛ ደፊኡ ኣውፂእወን። ብስንባደ ኣብታ ኣፍ ደገ መይተን። ኣብታ ኣፍ ደገ ሰንቢደን። እስኻስ ንዓይ ደፊእኻ ክተውፅኣኒ? እቲ ካልእ ዘይገበሩ እስኻ ወደይ ኢለ ዘብላዕኩኻ ገዛይ ዘእተውኩኻ ደፊእኻ በቃ ሕጂ ground plus one ሰሪሖምሉ ኣለዉ እቲ ገዛ ናተን ሰበይቲ ማለት እዩ። እዚኦም ገይሮም እዚኦም ብሓፂር እየ ዝነግረካ። ግደፎ ናይ ነዊሕ ክንዛረብ ተኮይና ብዙሕ መፅሓፍቲ ኢና ክንፅሕፍ ብዛዕባ እዚኦም። ገዛና ንጎ ንጎ እዮም ነይሮም እንዳመፁ ዝኩሕኩሑ ገንዘብ ረድኤት ክልምኑ። ለመንቲ እዮም ከዓ ክልምኑ ማለት እዩ። እዚ ጎዲሉ፣ እዚ ሃቡ፣ እዚ ሚቲንግ ከዓ ሚቲንግ ከዓ ሚቲንግ። ምክንያቱም ርእሲ ስለ ዘይብሎም ካብቲ ኤርትራዊ እዮም ክሰይ ዝደልዩ። ሚቲንግ ንዑ ኣኬባ እንታይ ዕረፍቲ ኣይህብዎን ነይሮም ነቶም ስድራና። ዝኾነ ትግርኛ ተዛራባይ ገዛ እንዳመፁ እዮም በቃ ሚቲንግ እንዳበሉ ዝወፁ። ቅድሚ ባእሲ ምግባሮም እየ ዝብለካ ዘለኹ። እዚ ኩሉ ታንክታት ትብሎ፣ እዚ ኩሉ ሚሳይል፣ እዚ መኒኻ እቲ ናይ ብጭካ ሽጉጥ፣ ሽጉጥ ለካላሽን ካልእ ሒዞም ኣይኣትዉን ኣብ ኢትዮጵያ እዞም ወያነ። እቲ ኩሉ ዓበይቲ መሳርሒታት ብሻዕብያ፣ ብናይቶም ሻዕብያ ዝተሓገዘ ጥራሕ እዩ ነይሩ። 2 ወርሒ ድዩ 3 ወርሒ ገይሮም እዮም ከይዶም ሻዕብያ ኣብኡ ኣብ ቦታ ኣትሒዞሞም ኣደላዲሎሞም እዮም ወፂኦም ካብቲ ዓዲ ክወፁ ከለዉ። ትም ኢሎም ኣብቲ ሓቢሮሞም ኣይከዱን። እዚ ከዓኒ ማንም ኢትዮጵያዊ ዝዛረቡ እዩ። እዚኦም እዮም ክሒዶም። እዚኦም እዮም፣ እዚኦም ሰብ ምስዚኦም ኢና ዲል ንገብር ዘለና፣ ተረዲእካ? ክትዛሪብካ ትውድኦ ነገር ኣይኮኑን ነዚኦም ሰባት እዚኦም። ግን እዚ ከምዚ ገይሮም እንዳከለዉ ናይ ኤርትራውያን ገዛውቲ ወሪሶም ከ ኣብኡ ሰላም ነብሩ ኣለዉ ምስልካ? ፅሉላት ተቐይሮም። ፅሉል ትፈልጥ ዲኻ? ብዙሓት ኣለዉ ዝተፀለሉ። ስርቂ ናይ ሰብ፣ ናይ ገንዘብ ናይ ሰብ ኣይንብረካን እዩ፣ ተረዲእካ? ስለዚ ብዙሓት ኣለዉ ከዓ ዝተፀለሉ ብክፉእ ግብሮም፣ በቲ ክብሪ ናቶም፣ ተረዲእካ? ኣይበልዕዎን እዮም ዘለዉ። ሕጂ ከዓ ነየልካ መቐለ ተኣኪቦም ማለት እዩ። እታ ኩሉ ንብረት ናይ ኢትዮጵያን ወሪስካ፣ ናይ ኤርትራውያን ወሪስካ፣ እዚ ዝተባሃለ ንብረት ብምሉኡ ገዛውቲ ዲኻ ትብል፣ ታኒካ ሰርቁ እዚኣቶም ኣታ፣ ታኒካ፣ ታኒካ ትብል ዘይረብሕ ታኒካ፣ ታኒካ ሰርቁ። ሞያ ዘይብሎም ግፍዓት ግብርን ተንኮልን ጥራሕ እኮ ካልእ እኮ የለን። እቲ ተብልዖም ተስትዮም ዝነበርካ፣ ቋንቋ ናተይ ዝዛረቡ እዮም ኢልካ ተሓልየሎም ዝነበርካ። ኣቦሓጎይ ንዓይ ኣርባዕተ ድዩ ሓሙሽተ ግዜ ኣብ ቤት ማእሰርቲ ተኣሲሩ ኣሎ ኣብ ኣስመራ። ደቁ ተጋደልቲ ስለ ዝኾኑ። ሸሞንተ ደቁ እዩ ኣስዊኡ። ክፍሉ ገብረገርግሽ ይበሃል። ወዲ እምባደርሆ እዩ ኣቦይ፣ ኣቦሓጎይ። ኣደይ ጓል እምባደርሆ እያ። ሸሞንተ ደቁ እዩ ኣሰዊኡ። እቶም ባረሩ ናይ ገዝኡ እሳቶም ኣእሲሮሞ። ደቁ ሻዕብያ ሰዲድ ኣሎ እንዳበሉ። ምስ መን ከበልዑ? ኣበይ ከበልዑ? ኣበይ ከሰትዩ? ኣብ ገዝኡ። That's what they do. ሕጂ ንሕና ክንቀይሮም ንኽእል ሰባት ኣይኮኑን። እዚኣቶም ከምኡ እዮም። በቃ that's what they are። ነዚኦም ሰባት እዚኦም ሲ ከምኡ እዮም። ንሕና ሕጂ ክንሓርቅ ከለና ትም ዓጋማት ቆማላት እንዳበልና ንፃረፍ፣ ግን እሶም ከምኡ እዮም። ኣይቅየሩን እዮም። ንሕና መፂና ክንቀይሮም ኣይንኽእልን ኢና። እዚ ዝሓይሽ ምስዚኦም ፒሪድ ብትኽ ጥራሕ ምግባር እዩ። ብትኽ ክልተ ግዜ ትፅፍዓን ኢኻ፣ ሰለስተ ግዜ ትፅፍዓን ኢኻ። ገንዘብኩምን ንብረትኩምን ወሪስካ፣ ገንዘብን ንብረትን ወሪስካ፣ ኣበሳቢስካ ኣብ መንገዲ ክንደይ ሰብ መቱ ብሕርቃንን ገለን ተፀሊሉ፣ ክንደይ ኤርትራውያን እዮም መይቶም። ጫማ ዘይገበሩ እኮ እዮም ኣብ ኣስመራ ከይዶም። ጫማ ብጫማ፣ እዚ ኩሉ ንብረቶም ገዲፎም ሲ ካብ ድቃሶም ኣትስዮም ብዘይ ጫማ እኮ እዮም ኣብ ኣውቶቡስ ኣስቂሎም ሰዲዶሞም። ሓንቲ መዓልቲ ኣብ ቤት ማእሰርቲ ሕዲሮም። ብንግኡ ብቀይሕ መስቀል ዝሰደድዎም። ስድራ እንድሕር ዘይብልካ ኣብ ኣስመራ፣ ወይ ከዓ ስድራ እንድሕር ዘይብልካ ኣብዚ ዓዲ፣ እንታይ ትኸውን? ኣብ ፅርግያ ኣስመራ በይንኻ እንዳተዛረብካ ትውዕል። ትበልዖ ትሰትዮ ስኢንካ፣ ገዛ ዘይብልካ። ተረዲእካ? ሕጂ ኣነ እቶም ኤርትራውያን እውን ሽዑ እንታይ ክገብሩ ነይርዎም? ናፅነት ምስ ተባሃለ ዓዶም ጠቕሊሎም ክኣትዉ ነይርዎም። ሕጂ ግን ንዓና ትምህርቲ እዩ፣ ተረዲእካ? ሕጂ ንዓና ትምህርቲ እዩ። ኣብዚ ዘለና ትምህርቲ ይኹነና። እዚ እውን ሃገርና ኣይኮነን። ሃገርና ኤርትራ እዩ። ትልማዕ ዘይትልማዕ ሃገርና ኤርትራ እዩ። እዞም ዓጋመ ሃገርና ከጥፍኡልና ብመንጎ ኣትዮም ከበታትኑና ጥራሕ እዮም ዝደልዩ ዘለዉ። ምክንያቱ ከምዚ ኤርትራዊ ኣይክረኽብዎን እዮም። ኤርትራዊ ብተፈጥሮ ጸጋ ዘለዎ፣ ክሳይ ጠሚዩ ከማን እንዳ ሰብ ከይዱ ዝበልዕ ኣይኮነን። ኩሩዕ እዩ። ብትታት ናትና ተፈጥሮ እዩ። ኣነ ኤርትራዊ ስለ ዝኾንኩ ኣይኮነን። እዚ መንነትና እዩ። ኣይሰርቕን እዩ። ኤርትራ ኣይሰርቕን እዩ። ሕራይ። ኣነ መዓልቲ ኣብ እንዳ ኣውቶቡስ፣ ኦኬ፣ thank you, thank you, thank you. Okay, I really appreciate። ክነውሓልካ ኣይደልን እየ። ሕራይ፣ thank you፣ ብፀይቲ ሳባ ሃብቱ፣ ኣዝየ የመስግነኪ ስለቲ ሰፊሕ መብርሂኺ። የቐኒለይ። ምናልባት ኣብ ፅባሕ እውን ቀዳማይ ክፋል ኢልና ክንዓፁ ኢና። Thank you፣ ሰዓት ኣክል ስለ ዘለይ። Thank you። ሕራይ፣ ምናልባት ሓንቲ ካብቶም ስድራ ቤታ ብግፍዕታት ዝተሰጎት እያ፣ ዋላ ተዘይተሰጎጎት ስድራ ቤታ ግን ተሰጒጎም ዝመፅኦም። ምናልባት ኩሉ ግዜ ተሰጎግኑ ገለመታት ብዙሓት ኣለዉ። ኣነ ፅባሕ ቀዳማይ ክፋል ክገብሮ እየ። ሕጂ ግዜ እውን ኣኺሉና ስለ ዘሎ ማለት እዩ። ምናልባት ግን ኩሉ ግዜ ኣብቲ ናይ መዛዘሚ ሎሚ ቀዳማይ ክፋል እዩ። ብዙሕ ንሕና ነዚ ኣርእስቲ እዚ ቀዳማይ ክፋል ኢለ ከም ዘይውድእ ስለ ዝፈለጥኩ እየ ከማን ከምኡ ኢለዮ። ኩሉ ግዜ ግን ንሕና ክንፈልጦ ዘለና እዚኦም ርእሰ ምትእምማን ዘጥፍኡ እንታይ እዮም ዝገብሩ መስለኩም? ሕጂ ልቢ እንተዝህልዎም ነይሩስ እዚኦምስ ከመይ ገይሮም ኣሕዋትና እዮም ክኾኑ ዝብሉ? ብሓይሊ ከ ኣሕዋትና ዶ ይበሃል ይኽእል? ብሓይሊ ንሕና ኣሕዋትኩም ኢና በሃል ድዩ? ዋ፣ ከመይ ጌርካ ኢኹም? ዋ፣ ኢትዮጵያውስ ከመይ ገይሩ ኤርትራዊ ክኸውን ድብል? ወይ ኢትዮጵያውሲ ንኤርትራውያንስ ኢትዮጵያውያን ክንብሉና ፈደረሽን ክገብሩና ድልዮም? ደሓር ኤርትራ ናይ መን እያ? ፈልጥዋ ድዮም? ኤርትራ ናይ ብሌን እያ። ኤርትራ ናይ ዓሳውርታ ናይ ሳሆ እያ። ኤርትራ ናይ ናራ እያ። ኤርትራ ናይ ኩናማ እያ። ኤርትራ ናይ ራሻይዳ፣ ናይ ሕዳረብ፣ ናይ ትግረ እያ። እዚ ኣእምርኡ ዝሰሓተ ትግራዋይ ግን ኣይፈልጦን እዩ ነዚ። ከምቲ ናቶም እዩ ዝመስሎም። ንሳቶም ሕጂ ዓድዋ ንግስነት ኣሎ፣ ከም ድልየቱ ስቕ ኢሉ ረግጻ። ሓራይ ደሽኪ። መርሓባ። መርሓባ ደሽኪ፣ ከመይ ውዒልካ? ሰላም፣ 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 ሰላም። ሰላምታኻ ጣዕም ይብሉ ኣለዉ። እንዳ ጽባሕ እንደ ኢለካ ነይረ፣ ቀጽል በል ሕራይ። እወ፣ ኣነ ዳ ሕጂ እንድየ እትው ኢለ እዛ ኣይርኤኹዋን ከማን። እንታይ ደኣ ተሰጎግካ ትመስል ዳ? ተሰጎግካ ትመስል፣ ትተናፍሳኻስ ደሓን ዶ መሬት ብወያነ ተለኸኻ ትመስል። ኣታ ተሰጊጎ ሰብኣይ ብወያነ ክስጎግ እምበር፣ ኣያ እንታይ። ሕራይ ቀጽል፣ ካልእ እቲኻድና። ቀጽል። ምስጓግ ድያ ናይ ምንታይ እታ ኣርእስቲ እስከ? ኣርእስቲ ምናልባት ርእሰ ምትእምማን ዘይብሎም ማሕበር ለማኖ ትግራይ እንድያ ትብል፣ ግን ምናልባት እሳ ሕጂ ኣብ ልዕሌና ዝወረዶ ግፍዕታት ማለት እዩ። ካብቲ ወያነ ዘውረዶ ግፍዕታት ትዝክሮ ተለካ ገለ በል። ወያነ ዳ እሞ፣ ወያነ ዘውረዶ ኣብ ህዝቢ ኤርትራ ግፍዕታት መወዳእታ የብሉን። ጠቕላላ መፈጸምታ የብሉን። ወያነ እኳ ምስ መን እዩ ተቓሊሱ? ምስ መንግስቲ ኣይኮነን እኳ ተቓሊሱ፣ ወይ ምስ ወታደር ኣይኮነን ተቓሊሱ፣ ምስ ህዝቢ እዩ ተቓሊሱ። ምስ ህዝቢ እዩ ተቓሊሱ። ወያነ ዕላምኡ ንህዝቢ ኤርትራ ብኸመይ ጌርካ ተዳኽሞ፣ ብኸመይ ጌርካ ኣሰናኺልካሲ ካብቲ ዝምዕብሎ ዘሎ ዝስስኦ ዘሎ ክትደቁሶ ጥራሕ እዩ ዕላምኡ፣ ካልእ ዕላማ ኣይነበሮን። ወታደር ዝበሃል ጥይት ናብ ወታደር ዝተኮሰት ጥይት ኣይርኤናን። ቀዳማይ ወራር ኣብ ባድመ ነይርና፣ ካልኣይ ወራር ኣብ ባድመ ነይርና፣ ሳልሳይ ወራር ኣብ ድርመ ነይርና። ወታደር ዝበሃል ክወድቕ ኣይርኤናን፣ ብጀካ ጥሪትን ስቪልን። ሕጂ ዓጋመ እቲ ግፍዕታት ዝገብሮ ዝነበረ ኩሉ ርኢኻዮም ኢኻ። ናይ በዓል፣ ካብ በዓል ቢያራ፣ ደንበ ጉዳሙ፣ ዓዲ ስመሩ፣ ኣብኣ ክመልሰካ ደሽኪ፣ ሮማይ እኮ ግዜ እኳ ትቐትሉለይ እንዲኹም ዘለኹም ሓልፍ ኣለኹ፣ ግን ኣብኣ እስኪ ምናልባት እዚ ግፍዕታት ናይ በዓል ዓዲ ኣስመሩ፣ ደንበ ግዳሙ፣ እኽሊ ተዓጺዱ፣ ምናልባት ንስኻ እውን ኣብኡ ኣብቲ ከባቢ ስለ ዝነበርካ ከመይ እዩ ነይሩ እስኪ ንገረኒ። መዓስ ዓመተ ምህረት ነይሩ ክትዝክሮ ዶ? እኽሊ ተዓጸደሉ? እኽሊ ተዓጸደሉ፣ ደነብጥ ፈረሰል ካብ 96 እንዲ ተጀሚሩ፣ ካብ 96፣ 97 ጀሚሮም። 96 እንታይ ጀሚሮም? ምምሕዳር ናይ ኤርትራ ናብ ምምሕዳር ናይ ትግራይ ከይኣትዉ፣ ምምሕዳር ትግራይ ከኣ ናብ ምምሕዳር ኤርትራ ከይትኸዱ ተባሂሎም ዕዳጋታት ናይ ሸራሮን ናይ ሻምቆን ዝነበረ ዓጊቶም። ብድሕሪኡ ጥረራ ኣምፅኦም ሽዑ፣ ጥረራ እምኒ እንዳጭራሕኻ ካብዚ መሬት ናይ ኤርትራ፣ ካብዚ መሬት ናይ ትግራይ እንዳበሉ ሽዑ ምጥራር ጀሚሮም ማለት እዩ። በዚ ምስ ጀመሩ ደሓር እንታይ እዮም ኣምፅኦም? ነዞም ናይ 90 ተጣየሱ ጥይታት ነይሮም፣ እሶም እዮም፣ ንዕኦም እዮም መጀመርያ ምዝማት ጀሚሮሞም። ብኡ ክስቁጡ ኢሎም መፂኦም፣ እተን 10,000 ድዮም ተዋህብዎን፣ 5,000 ተዋህብዎን፣ ኣብኡ እዮም ኣትሪፎመን። ብመሬቶም ክሓልፉ ኣይከኣሉን። ካብ በዓል ተከዘ ዝባን ኣእተው ኩሉ እዚ ተከዘ ገዛዚኦም ጠስሚ ይኹን መዓር ይኹን ገዚኦም ክሓልፉ ከለዉ ኣብኡ ኣጊሮም ኣትሪፎሞም ኣብ ባድመ ማለት እዩ። ከምኡ እንዳገበሩ ሽዑ ጥሪት ምስጓግ ጀሚሮም። ከምኡ እንዳገበሩ ሕጂ ካብዚኦም ኣዝዮም ተጠቕዑ ጽብራ፣ ዓዲ ኣምሓራይ፣ ገዛ ሸሪፍ፣ ገዛ ላዕላይ እዚኣቶም ኩሎም ከኣኒ ጥሪቶም ስግር ዝበላ ሓንቲ ላም ተሰጊራ 100 ላም እዮም ዝወስዱ። ሓንቲ ላም ነታ እምኒ ዝጠረሩላ፣ እታ እምኒ ዝጠረሩላ ሓንቲ ላም ተሰጊራ 100 ላም፣ እተን 90 ላም ዘይሰገራ ዘለዋ ተኣኪበን ከዳ ባድመ ይኣትዋ ነይረን ማለት። እዚአን ብምሉአን ከኣኒ ኣሽሓት ከፊሎም ከኣ የውፅወን ነይሮም ማለት። ሕጂ በዚ ተጀሚሩ። ሕጂ ኲናት መዓስ እዩ ተጀሚሩ? 98 ተጀሚሩ። 98 ኣይኮነን ተጀሚሩ ኲናት፣ 97፣ 96 ሰብ ተቐጥቂጡ፣ ገረውህ ተዓፂዱ፣ ደነቢ ገዛውቲ ፈሪሹ፣ ዓቕሎም ምስ ፀበቦም ከዓ እዚኦም ዝብለካ ዘለኹ ገዛ ሸሪፍ፣ ፅብራ፣ ዓዲ ኣምሓራይ፣ እዚኦም ጌዳ ዓላይ ብምሉኦም እዞም ኣብኡ ዝነበሩ ዞባታት ተኣኪቦም ሻምቆ ከይዶም፣ ዞባ ከይዶም፣ ምስማዕ ስኢኖሞም ዞባ ከይዶም፣ ባራንቱ ከይዶም ከዓ ወይ ንገሩና፣ ኤርትራውያን እንተኮይና ድሃይና ፍለጡ፣ ዘይኤርትራውያን እንተኮይና ከዓ ኣፍልጡና፣ ወረቐት ሃቡና እዮም ኢሎሞም። ንቐጥ ምስ በዝሖም ማለት እዩ። ብድሕሪኡ እዚ ምስ በልዎም፣ በሉ እስከ ደሓን ኪዱ፣ ደሓን ድሕሪ ሰሙን ድሃይ ክንገብር ኢና፣ ድሃይኩም ክንገብር ኢና ድሕሪ ሰሙን ምስ በልዎም፣ ድሕሪ ሰሙን መፂኦሞም፣ ነዞም ስልያ፣ ትሽዓተ ስልያ ምስ ሰደድዎም ከዓ፣ ነዞም ስልያ ከዓ ንዕኦም ምስ ሃረምዎም ከዓ እታ ኩናት ተጀሚራ ሽዑ ማለት እዩ። ሕጂ ግን ኩናት ሕጂ መዓስ እዩ ተጀሚሩ? 96 97 ተጀሚሩ ኩናት። ኩናት ቲም ዝበለት ጥይት እዮም ዝርእዩ ዘለዉ እምበር፣ ቅድሚ ቲም ምባል ጥይት ንህዝቢ ኤርትራ ዓጋመ ኣሳቒልና እዩ ማለት እዩ። በዓል ኣድሓኖም ኣይትብል፣ በዓል ገለ ኣይትብል፣ ኣብኡ ዝነበሩ ኤርትራውያን ስቡኻት ዕሱባት ዝነበሩ ምስኦም ኩሎም ኮይኖም ተኣኻኺቦም ንሶም እንዳመርሕዎም ኣሳቒሞም ነቲ ሰብ ማለት እዩ። ሕጂ ኣነ ዝገርመኒ እኳ ኩናት ኤርትራ ጀሚራቶ፣ ኩናት መንግስቲ ኤርትራ ጀሚራቶ። ብየን መንገዲ መንግስቲ ኤርትራ ጀሚራቶ? ንሕና ተቐጥቀጥናዮ፣ 97 96 ተቐጥቂጡ ሰብ፣ ገረውህ ምስ ሸወተ ተዓፂዱ፣ ደነብታት ፈሪሱ፣ ጥሪት ተዘሚተን፣ ኣግማል ኣርባዕተ እግረን ተኣሲረን ሓፈፍ ክብላ ኣብ ባድመ መታ ነይረን። ሕጂ እዚ ገዲፎም፣ እዚ ኩናት ኣይኮነን ድዩ? እቲ ህዝቢ ኣይተሳቀየን ድዩ? እዚ ኩሉ ጓሳ ከዓኒ ተንጠልጢሎም ከዓኒ እንዳሃረሙ ማዕኮር ብረት ገይሮም ከዓ በዓል ፅብራ፣ ኣነ ዝገርመኒ እዞም በዓል ፅብራ፣ በዓል ዓዲ ኣምሓራይ እዚኦም ገዛ ሸሪፍ ሰብ ክዛረብ ከሎ ወይ ክብል ከሎ እቲ ሽግሮም ዘይነግሩ በቃ ስቕ ኩሎም ኣለዉ። ደገ ግን እንታይ ገብሩ ስቕ ብሉ ገሪም ንበል። በዚ ተጀሚሩ እቲ እንታሽሙ ማለት እዩ። ከምዚ ምስ ተጀመረ 98 ከዓ እቶም ትሽዓተ ወታደራት ምስ ቀተልዎም ከዓ እቲ ኩናት ተጀሚሩ ማለት እዩ። በዚኣ ኮይኑ እምበር ንሕና ቅድሚ ኩናት ዘሎ እዚ ኩሉ ርኣዮም። ሕጂ ናይ ዴዳ ዝነበረ ርኢኻዮ ነፋሪት ነፋስ ዝኸዓወለትና ኣብ በዓል ኩጀት ደንባዕ ዝሓደራ ዋላኻ ማለት እዩ ባድመ። ክልተ እየን መፅየን። ልክዕ ሰዓት 5፣ 5:20 እየን ተቐልቂለን፣ ብጎምሃለ እየን ተቐልቂለን ክልቲአን። ሕጂ እታ ሓንቲ ኣብ ደንበስ ኣብዚ ኩጀት ደንባዕ ዝሓደራ ዝበሃል ኣሎ፣ እቲ ዋላኻ ኣብቲ ኣባና ኣብቲ ጥሪት ወዲኻ ኣብኣ ሓደ ሰብ ጥራሕ ተሃሪምና ጥሪተን መይተን እምበር ዋላ ሓንቲ ተሃረመ የለን ማለት እዩ። ሓደ ወዲ ካሕሳይ ወዲ ኢሳያስ ኣሎ ኣብኣ ተሃሪምና። እታ ሓንቲ ከዓ ርኢኻያ ከዓኒ ኣብ ዴዳ ከዓኒ ካብ ባጎኒ፣ ናፍራ፣ ሽምብሊና፣ ዴዳ ለዓላ፣ ብያራ፣ ዓዲ ስሞር እዚኦም ተኣኪቦም ብምልኦም ኣብ ዴዳ ለዓላ ይዕቂቦሞም ነይሮም። ናበይ ከብልዎም ንክስዐ ኢሎም ኣብኡ ኣኪቦሞም ነይሮም። እግሪ እግሮም መፂኦም ነዚኦም ከፋሕ ከይበሉ ከለዉ ኢላ ከዓ እታ ነፋሪት እታ ነፋል ኣብኡ እያ ከስኪሳቶም እያ። ካብቲ ብሕብሪ ዓይኒ ተሰጒጎም ንብረቶም ተዘሚቱስ እንደገና ከዓ ብናፓል። ንብረት ተዘሚቶም፣ ቤቶም ተዘሚቶም፣ እንዳሰንፈሉ ብመሃረምቲ መፂኦም፣ ኣብኡ መፂኦም ካብ ብናባል ይዕምሎም ማለት እዩ። ንዕኡ ዘይረኣየ የለን ማለት እዩ። እዚ ካብዚ ንላዕሊ ስቃይ የለን። እዚ ካብዚ ንላዕሊ ትግራይ እንታይ እሞ ንህዝቢ ኤርትራስ እንታይ እሞ ክገብሩ እዩ? እዚ እቲ ግፍዕታት ማለት እዩ። ሕራይ ምናልባት ኣርኪብካ ብድሕሪት ዝነበረ ከዓኒ ጥሪት እንዳዘመትካ፣ ዳሕራይ ተመሊሶም ሒዞምትና፣ ዳሕራይ ተመሊሶም ከይሃርሙና እንዳበልካ እንዳሰንከልካ፣ መንእሰይ ተኮይኑ እንዳሰንከልካ እግሩ፣ ኢዱ እንዳሰበርካ፣ ዳሕራይ ተመሊሱ ከይመፅእ ድዩ? ከይመፅእ ድዩ ዳግማይ? ከማ እኮ ዕላማ ምሳይ ነይራ። ብስሩ እማ ሕይማ ብስሩ በልዎም ኢኹም በልዎም በልዎም የጋሮም ሰይርኩም ስደድዎም እምበር ሕይማ ተመሊሶማ ከይመፁና ከኒው ከይምለሱ እግሮም ሰይርኩም ስደድዎም እዮም። እዞም ኩሎም ጥሪቶም እንዳተዘምቱ፣ እዞም ኩሎም እጋሮም ተሰብሩ፣ መንእሰይ ዝኾነ ኣደ ውላዳ እንዳረኣየት ኢዳ እንዳተሰብሩ ውላዳ፣ እግራ እንዳተሰብሩ ውላዳ፣ በዚ ገይሮም ሰይዶምና። ካብዚ ንላዕሊ ፍትሒ የለን። እዚ እቲ ፍትሒ። ሕጂ ኣነ ዝገርመኒ ናይዞም ኣሕዋት ኢና ዝብል፣ ብየናይ መንቀል መለክዒ ናይ ኣሕዋት? ብየናይ መለክዒ? ኣሕዋት ዝበሃልካ ንሕዋውኻሲ ኣበይ ነርካ ሓውኻ? ክጭፍጨፍ ከሎ ሓውኻ ኣብ ባድመ ክጭፍጨፍ ከሎ፣ ኣብ ገዛ ሸሪፍ ክጭፍጨፍ ከሎ፣ ዓዲ ኣምሓራይ፣ ፅብራ፣ ብያራ፣ እዚ ኩሉ ሰብ፣ በዓል ዓፀፀር፣ እዚ ኩሉ በዓል ዓዲ ጎሽ ሰብ እንዳተቐጥቀጠ ከሎ፣ እንዳሃረምዎም ከለዉ ኣሕዋትና እኳ እዮም። ወይ ደኣ ልዕሊ ዓቕምና ኮይኑ እምበር ኢሉ ዝዛረብ ትግራዋይ ነይሩ ድዩ? ዘይዛረቡ ታሽ። ዋ፣ ልዕሊ ዓቕምና ኮንኩም ሰብ መሳርያ ኮንኩም፣ ሰብ ዕጥቂ ኮንኩም እምበር ኣሕዋትና እዮም ዝበለ ሰብ ኣሎ። 32 ኣስናኖም ኣውፂኦም ይስሕቁ ነይሮም። ሕጂ ብድሕሪኡ ግን ሕጂ ከዓ እንታይ ኮይኖም ኣሕዋት ኢና ይብሉ ኣለዉ ማለት እዩ። ብየናይ መለክዒ ኢና ኣሕዋት ኢና ምስ ተጋሩ? ዓጋመት ብየናይ መለክዒ? ኣራይ ደሽኪ፣ ምናልባት ንስኻ እውን ካብቶም ግፍዒ ዝወረደ ብስድራ ቤታትካ ብዙሕ እየ ድሓን ዝፈልጥ፣ ግን ንሎሚ ግዜ ኣኽለኒ ስለ ዘሎ ንፅባሕ ክትኮነኒ ክገድፈካ እየ በዚ። መርሓባ፣ ኣብሽር፣ ኣብሽር። ሕራይ ደሽኪ ገብረ፣ የመስግነካ፣ ቴንክ ዩ። ሕራይ፣ ምናልባት ግዜ 25 ደቂቕ እውን ሕሊፈ፣ ብዝኾነ ግን ቀዳማይ ክፋል በዚ ክንዛዝም ኢና። ናይዚ ወያነ ግን ተዛሪብካ ኣይከኣልኒን ዘይኮነስ ኣይውዳእኒን። እንታይ እዩ እቲ ርእሰ ምትእምማን ዘይብሉ ማሕበር ለማኖ ትግራይ? ድብሎ ኣይፈልጥን፣ ዝዛረቦ ኣይፈልጥን። ትግራዋይ መን ምዃኑ ነብሱ እንተዝፈልጣ ምሓሾ ነይሩ ንዑ። ትግራዋይ እንታይ ይገብር ኣሎ እንድሕር ትፈልጥ ነይሩ ተትኾን ካብ ኣዲስ ኣበባ ኣይመዝለቐን። ጌም ኢዝ ኦቨር ተባሂሉ ኣብ ሓደ ሆቴል ኣይምስተሓበአን። ኣብ ምንታይ ነይሩ ትግራዋይ? ኣብ ምዝርና፣ ኣብ ምስራቕ፣ ኣብ ምዝማት፣ ኣብ ምግባት። ካብ ፍጥረቱ ትግራዋይ ካ ከምኡ እዩ። በጀካ ገንዘብ ሰሪቕካ ምግባት፣ ብዘይካ ከምቲ ሓደ ስኢልካ ተዘይኮይኑ፣ ብዛዕባ መርሒነት ዶ፣ ብዛዕባ መንግስቲ ዶ፣ ብዛዕባ ገለ ዶ፣ 27 ዓመት ዝነገሰ ገለ መለ መስሎ ትግራዋይ። ብደገ ሒዘንኦ ዝፀንሓ ባላ ገይረን ደጊፈን ተዘይኮይኑ እምበር ትግራዋይ ሰብ ክመርሕ ኣይክእል፣ ክምራሕ ኣይክእል። እቲ ፀገም እስቲ ናይ ትግራይ። ክትመርሖ ኣይትኽእልን ኢኻ፣ ክመርሓካ ኣይትኽእልን። እንተበቲ ኮይኑ ግን ቀዳማይ ክፋል በዚ ክንዛዝም ኢና። ከምቲ ኩሉ ግዜ ንብሎ ክብርን ሞገስን ንሰማእታትና ኾን፣ ከምቲ ስንኩላትና እውን ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበን ንሰማዕ እዮም። ወትሩ፣ ሓድጉ ጸጋይ፣ ጸጋይ ሓድጉ። ሄኖ ገንበሰው። መርሓባ፣ መርሓባ ሓቢቢ፣ ከመይ ኣምሲኻ? ተጣፊእና ደቂ ሓደ ልቢ ኩላቶም ሰላም በለለይ። ሰላምታኻ ጣዕም ኣለዎ ጸጋይ። ብዙሕ ካብ እቲ ክንዛረቦ ፀንሑ ብዙሕ ኣይንዛረብን ኢና። መላእኽቲ ካልኣይ ክፋል ገብረለ ኢልካ ስለ ዘለኻ እውን ሓሲብና ክንሓድር እሞ ፅባሕ መዘኻኸሪ ክንገብረና ምእንታን። ኦኬ። ግን ኩሉ እቲ ካበይ ከም ንጅምሮ እቲ ናይ ትግራይ ነገር ኣይርድኣካን እንድዩ። ኣብቲ ናይ ኣቦታትና ቅድም ዓሰክር እያ ነርኩ፣ ኢሎም ቆይጦም ሰድዎም ኢሎም ንእሮም ክንዝክር ሲ፣ ካብ ወያነ ዶ ክንጅምር ሲ፣ ዋላ ኢና፣ ዋላ ቤን ክንኣትዎ ኢና ጠፊእና ዘሎኖ። ብዝኾነ ግን ዕድሜና ዘርከበሉ እቲ ንሕና ኣብ ኣካል ዝተሳተፍናሉ፣ እዚ ናይ 75 ናይ ዕግርግር ዝነበረ ድሕሪ ርኢናዮ ኮይና፣ ኩሎም ገጅረት ዓቢ ዝማን ስንቀይ ዝተሓርዱ ኩሎም እዞም በዓል ኣብርሃ ወልዱ ማለት እዩ፣ ናብ በዓል ቀሺ ገረንሰን ናብ በዓል ክሶ ዝበሃሉ ኩሎም ኣስማት ሓደን ገዲፍና ሓደ ከይንዝክር ምእንታን፣ ኩሎም ናቶም ጓሰይቲ ናይ ከብትን ሰሓብቲ ፍራስ ዝነበሩ እዮም። ሰምሓሩ ጓሎም ከሊኦምና ኢሎም፣ ጓላ መርዑና ኢሎም ምስ ኣበዩ እዩ ኣቶ ኣቦይ ኣብርሃም። ዓጋመ ጓስኡ ዝነበረ ወተሃደር ተኸዲኑ፣ ቀጠልያ ክዳን ተኸዲኑ መፂኡ፣ ሓሙሽተ ትንፋስ ብሓንሳብ ዝረሸኖም ኣብቲ ገዛ ትግራዋይ እዩ ማለት እዩ። ኣብቲ ገዛ ዓብዩ፣ ኣብቲ ገዛ ዝጎበዘ፣ ኣብቲ ገዛ ንመርዓ ዝበፅሐ ማለት እዩ። ራእዮ ብሓንቲ ቅዳስ ስረ ገይሩ መፂኡ፣ መሰብ ኮይኑስ እንደገና ለቢሙስ ተማሂሩስ ወተሃደር ተኸቲቡ መፂኡ ነቲ ገዛ ዘጥፍኦ እሱ ትግራዋይ እዩ ማለት እዩ። ኩሉ እቲ ታሪክና ድሓን ቀሲና እውን ዝርዝሮ ኢና፣ ግን ኣብዛ ናይ ዓዲ በጊዖ መግለፂ ዝህቡ ነበሩ እዞም ኣርካናት ተጋደልቲ ናይ ቀደም ሰሚዕና ኮይና ብኦም እያ ዝህብዋ ነበሩ መግለፂ። ኣብ ነፍሲ ወከፍ ትግራዋይ፣ ኣብ ነፍሲ ወከፍ ወተሃደር ወረቐት ኣብ ጅቡ እንድሕር ፈቲሽካ ትረክብ። እንታይ እያ ትብል እሳ? ዝኾነ ተባዕታይ ዝበሃል ካብ 5 ዓመት ንላዕሊ ዘሎ ኩሉ ኣጥዎ። እዚ ብዕሊ መግለፂ ዝህብሉ ዝነበሩ እቶም ተጋደልቲ ወይ እቶም ሓለፍቲ ዝነበሩ እዮም። ኣነ ጥራሕ ቃለይ ዘይኮነ ዝብል ነበረ መግለፂ ዝነበረ ሰሚዕና ንኾይና ኩልና ቃለይ ዘይኮነ ሲ ንዝኾነ ታራ ወታደር ታራ ተጋዳላይ ክትሓቶ ትኽእሉ እዮም። ዝኾነ ተጋዳላይ ኣብ ጅቡ ኩሉ ሰብ ወረቐት ፀኒሕዎም እዩ። ምክንያቱ እዛ ኤርትራ ትበሃል ተባዕታይ ትበሃል ፍጥረት ከይህልዋ ምንታን ተናንስቶም ሕጂ ተረፋ ኣንስቲ ማለት እዩ። ነዚኦም ወሊድካ ተዋሊድካ ሽዑ እዛ ዝብልዋ ዘለዉ ሕጂ የሕዋት ኢና ዝብልዋ ዘለዉ ንክገብርዋ ስለ ዝመደቡ ማለት እዩ። ሕጂ እቲ ሕልሞምን እቲ ሓሳቦም ንካልእ እንዲ ነይሩ። እቲ ናይ ምስጓግ ዋላ ነታ ሓፍትና ተሓታ ነበርካስ ኩላህና ኢና ተሰጒግና። ዋላ ተጋደልቲ ኮልና ተሰጒግና ኢና ማለት እዩ። ተሰጒግና ማለት እዩ። ሓፍተይ፣ ኣሞይ፣ ኣኮይ፣ ሓትነይ፣ ወዲ ሓወቦይ፣ ወዲ ካብቲ ስድራ ቤትና ሲ ንብረቱ ተዛርዩ ዘይተሰጎስ የብልና። ስለዚ መን ገዲፍካ ንመን ክዝክር? ኩሎም እቶም ተሰጉጉ 75 ኣደ ካብ ውላዳ ቆልዓ 3 ዓመት ቆልዓ 5 ዓመት ወይና ገዲፋ እስኻ ምናልባት ሄኖክ ኣብ ኣስመራ ኣይነበርካን ከይትኾን ኣብቲ ምክልኻል ነርካ ከይትኾን እምበር ኣብኡ ዝነበሩ ገሊኦም ኣእምሮኦም ስሒቶም፣ ገሊኦም ሃብታማት ነይሮም፣ ኩሉ ንብረቶም ተዘሚቶም ኣብ ጠጠራት መቐመጢ ገዛ ስኢኖም ማርያም ትሃብኩም ዝውዕሉ ዝነበሩ ኣሽሓት እዮም ማለት እዩ። ተረዲኻኒ ኣለኻ? ቀሊል ነገር ኣይኮነን ተኻይዱ ባላ ወይ ቀሊል ሓሳብ ኣይኮነን ናይ ወያነ ሓሳባት ነይሩ። ሕጂ እዚ ኣሕዋትና ኣብ ክልተ ሓዊ ምስ ተቐርቀርካ፣ እዚ ጽሒፈልካ ነይረ ከማን ዓንቶይ። ኣብ ክልተ ሓዊ ምስ ተቐርቀርካ ኣሕዋትና ክትብል ቀሊል ኣይኮነን። ኣብ ልዕሊኦም ኣንጠብጢቡ ዘሎ እሳት ቀሊል ኣይኮነን። ኩሉ ሸነኻት እንድሕር ርኢናዮ፣ ትማል ዋላ ኣብይ ኣሕመድ ይብልዎ ነይሮም፣ እንድሕሪ እታ ዘረባ ሓቃ ድያ ሓቃ ድያ ገና ክትረጋገጽ እያ። ኣብ ልዕሊ ትግራይ ነዞም ኣብ ቤት ፍርዲ መጸዋዕታ ገይሩሎም ዘየቕረቡ ዘለውን፣ እተን 37 ትካላት ኣብ ትግራይ ዘለዋ ብምሉኡ ገንዘብ ናይ ኢትዮጵያ እዩ። ንህዝቢ ኢትዮጵያ ሓገዝ ዝመጸ እዩ። ሕጂ ቢልዮናት፣ ቢልዮናት ዘይኮነ ትሪልዮናት ገንዘብ እዩ። እዚ ገንዘብ ከዓ ገንዘብ ህዝቢ ኢትዮጵያ ስለ ዝኾነ ኣብ ዝቐልጠፈ ግዜ ክምለስ ኣለዎ ንህዝቢ ኢትዮጵያ ኢሉ ውሳኔ ኣሕሊፉ ኣሎ ይብሉ ነይሮም ትማል። ገና ሓቅነት ቀስ ኢልና ክንሰምዓ ኢና ማለት እዩ። ስለዚ ሕጂ መሸንቆቕ ኣብ ክሳድካ ምስ ኣእተወትካ ኣሕዋትና ትብል፣ ኣነ ናይ ትግራዎት ለሚድናዮም እንዲና ብዙሕ ኣይመገደሰንን። ናይቶም ተስፋ ዘልምፁ ዘለዉ ናቶም ጥራሕ ትገርመኒ። ጽባሕ ንጎ ምሽ ንሕና ሕጂ ግዳ ሰዊድና ሃገር ኮይና እገዳ ተላዒሉ ሰብኣዊ መሰላት ዶ ክስታት ዶ እንታይ ዓፈር ገለ ሎሚ ፖታሽ ክንኩዕት፣ ፖታሽ ከነፍሪ ክንኩዕት ጥራሕ ዘይኮናሲ ፕሮዳክሽን ከነጻርግ ወይ ክንሸይጥ ቀሪብና ዘለና ህዝቢ ኢና። ዝኾነ እዚ ናይ ሳዋ ዝረኣናዮ እዚ ላዕሊ ላዕሊ እቲ ዋላ እቲ ኣጽዋር ንበሎ እቲ ዝረአ ዝነበረ ዘይተረኣየ ካልእ ኣሎ። እዚ መግለጺ ናይ ሳዋ ዝማዕበሉ ወይ ሳዋ ዝሰልጠኑ መግለጺ ንምሃብ እዩ ተገይሩ እምበር ልዕሊ እዝን ክልዕልዩን ዕጽፍጻፋት ከም ዘለዎ መንግስትና ጥርጥር የብልናን ማለት እዩ። ኣብቲ እገዳ ከሎ። ስለዚ እንታይ ክብል ደልየ፣ ምስዚ ኩሉ እገዳታት ኮለና ዝሓለፍናዮ ጸገማት፣ ምስዚ ሸውዓተ ሰብ ጀሚሮሞ ኣብ ኣሽሓት ዝተፋረየ ሰውራ ናጽነት ዝበቆለ፣ ነዞም ሕጂ ብዚ ኮይኖም ትብሉ ትውዕሉ ዘለዉ ኣይፈለጥዎን፣ ኣይፈለጡናን ስጋዴ ማለት። እንታይ ኢና ንሕና፣ መን ኢና ንሕና ኣይፈለጡናን ኣለዎ መስለኒ። እቶም ምሳና ነይሮም ዝበሃሉ ዝነበሩ፣ እቶም ዓበይቲ ሓለፍትና ተባሂሎም ዝነበሩ፣ እንግሊዝ ዝብል ዘሎ ጫምኡ ዝውድእ ዘሎ ኣብዚ ጽርግያ ናይ ኤውሮጳ ናይ ኣሜሪካ፣ ነቲ ህዝባዊ ግንባር እንታይ ምዃኑ ይፈለጥዎን ነይሮም። ስለዚ ዝሓልፈላ ዘይወግሕ መሲልዋ ዘይ ኣብ በኹራት ደገ ትወፅእ ድዩ ዝበሃል? እዚኦም ከዓ ዘይፍለጡ መሲሎም ልኢኾም እዮም ቅድም ዝሰዱ ነይሮም። ሕጂ ግን ከምኡ ዝበሃል የለን። እዚ ዝሰርሕዎ ዘለኹም ስራሕ ቀሊል ኣይኮነን። ናይ ብሓቂ፣ ናይ ብሓቂ ነዘን ኩለን ሜድያታት ናይ በዓል ወያነ ሸሞንተ ትሽዓተ ብሽም ትግራይ ብሽም ገለ ተዋፊረን ዘሎ ኩሉ ዝምውሎ መን እንድሕር ስርዓት እዩ፣ ወያነ እዩ። ምክንያቱ ገንዘብ ህዝቢ ኢትዮጵያ እዩ። ገንዘብ ህዝቢ ትግራይ ኣይኮነን። ትግራይ ሲ ሃብትሞም ኣይፈልጡን። ምሁራት፣ ምሁር ትግራዋይ እኮ የለን። 10 ብፍላይ ንስኻ እውን ምሁር ትግራዋይ የለን። ምሁር ትግራዋይ ለማናይ ጥራሕ እዩ። ኣነ ዝነበርኩሉ ስደት፣ ኣብ ስደት ዘረባ ከይነውሓካ ሓንቲ ደቂቕ ጥራሕ ዕድል ሃበኒ። ኣብዚ ዝነበርኩሉ ኣብ በዓል ስዑድያ ከለና ሲ፣ ኣብ ስዑድያ ከለኹ ኣነ ሓንቲ ትግራወይቲ እንዳ ዓረብ ትሰርሕ ኣይነበረትን። ሓንቲ ትግራወይቲ። እዞም ኩሎም ተጋሩ ኣብቲ ሪያድ፣ ኣብ ሪያድ ዝበሃል ከተማ ጸጋይ ሓጉ በሃል ንዓይ ኩሎም ፈልጡኒ። ኣብ ሪያድ 17 ዓመት ተቐሚጠ። ኣብቲ ዝነበርኩሉ ከተማ ኦተን ዝነበራ ኣዋልድ ኩለን ይሽርሙጣ። ንዐን ደባጣጥሖን ገዛ ገዛ ኣብቲ ሲምፓል ዝኸዳ ኸዓ ተጋሩ ሰብኡት ነይሮመን። እዚ ደባጣጥሖ መዓበስ ማለት እዩ። ኣቃጠርቲ። ቴሌፎን ብዙሕ ምዕቡል ስለ ዘይነበረ ቴሌፎናት ሓንቲ ነይራ፣ ሻርዕ ሮባ ዝብላ እንዳ ሻሂ ነይራትና ናይ ኤርትራውያን እያ። ኣብኣ እያ እታ ቴሌፎን ነይራ፣ ከምዚ ናይ ሎሚ ምዕቡል ኣይኮነን ነይሩ። ኣብኣ ጽበዩ እሞ ካብቲ ሓደ ሰብኣይ ናብቲ ሓደ ሰብኣይ ክትምኩላ ቴሌፎን ትድውለሉ፣ እቲ ገዛ ኮይ ኣብታ ዘላታ ኮይና ኣብ ከምዚ ሻርዕ ኣለኹ ምጻኒ ትብሎ። ስለዚ ንሕና ታሪኽ ናይ ተጋሩ ኣይንፈልጦን ማለት ኣይኮነን፣ ግን ልቢ ዕቢና መንግስትና ሓያል እዩ፣ መስተውዓሊ እዩ፣ ኣስተውዒሉ እዩ ዝኸይድ። ኣይኮነን እዞም ሃመማ እዚኦም ሲ ዋላ ምስቲ ኣነ ዝበለ እውን ታሪኽ ክዛረብ ግዜ የብሉን። ንርእሱ ኣብ ምንታይ ኣብ ስቃይ ዘሎ። ስለዚ ታሪኽ ናይ ተጋሩ ብጀካ ምልማንን ምሽርማጥን ሰሪቕካ ደቂስካ ዝሓደርካ ሰሪቖም ዝኸዱ እዩ ኣሎ። ኣብ ኩሉ ዓድታት ዋላ ኣብ ከባቢ በሎ፣ ዋላ ኣብ ኣስመራ በሎ፣ ኣብ ዝኾነ ቦታ በሎ፣ ደቂ ሸማ ዝሓደሩ ኣጎዛ ድያ መንጸፍ ድያ ዝሃብካዮም ለኪሞማ እዮም ዝኸዱ ንጓ። ንጽባሕ ይሓስቡን እዮም፣ ድሕሪ ጽባሕ ይሓስቡን እዮም። ስለዚ ንዓና ካብ ዘበን እኒ ጀሚርካ ካብ ሃጸያቶም ብሎም፣ ካብቶም ሃጸያቶም ጀሚርካ ስጋብ ዘሎ እዚ ስርዓት እዚ ስጋብ ዘሎ እዞም ጭፍራ ዘለዉ ጸላእቲ ህዝቢ ኤርትራ እዮም እሞ ንሕና ካልኣይ ግዜ ንጋገን ኢና። ለቢምና ኢና ሕጂ። እቶም ትግራዎት ኣሕዋትና ዝብሉ ዘለዉ ከዓ ጫምኦም ድዮም ነፀሎም ጠርኒፎም ዓዲግራቶም ክይዱ ሽዑ የሕዋት ምስ ትግራይ እምበርኡ እዚኣ ወድሓንካ እየ ነጉ ጽባሕ ከዓ ተረፈት ኣለና ክንምልእ ኢና። ሕራይ ጽባሕ ራኽበና። ተንኪው፣ ኣዝየ እውን ኣመስግነካ፣ የቐኒለይ። ኦ፣ ኦኬ፣ ታንክ ዩ። ኦኬ፣ ሄኖክ፣ ሓራይ። መርሓባ፣ መርሓባ ጸጋይ። ሕራይ፣ ምናልባት ግዜ ሕሊፍና ሓደ ሰብ እውን ክንህብ ኢና መስለኒ። ቢንያም ተኸታታሊና እዩ ግን ኣይሳተፍን እዩ ምድዋል። ክንቦ ኢና እስኪ። ቢኤን ኣስመሮም። ቢኤን ኣስመሮም። መርሓባ ሄኖክ። መርሓባ ቢኤን ኣስመሮም፣ ከመይ ምሳኻ? ሰማዕካ ኣሎ? ስማዕ ኣሎ? እወ፣ ስማዕ ኣለኻ፣ ስማዕ ኣለኻ። ትከታተለና ኣለኻ መስለኒ። ሄኖክ፣ ኣነ እኮ ብዙሕ ክዛረብ ተወዲኦም ምሶስ ኩሎም። እንታይ ደኣ ክብለካ? ቁሩብ ግዜ ተትስኸና ደስ ምበለኒ። ቀልጢፍካ እናወፅእካ ሄኖክ። እወ፣ እናኣጣኻና። ኦኬ። ኣነ እንታይ መሲልኳ? ኣብታ ጽቡቕ ትምህርትና ግልካ በቃ ተዓጽዋ። ምኽንያቱ፣ I know፣ ደኪመ ኢኻ፣ ስራሕ፣ እፈልጥ እየ፣ ግን እቲኦም ኣለኻ ሕጂ ጀትር ዓጋመ እንታይ ይገብሩና ኣለዉ? ሕጂ ኣይሞቱን እኮ ዓጋመ ኣለዉ እኮ እዞም ወያነ። ስለዚ እዞም ትሪኦም ኣለኻ ትገብሩ ዘለዉ እዚ ክሳይ ኣለዉ፣ ልእኾም ኣለዉ፣ ብዙሕ የገልግሉ ኣለዉ። ንሕና እውን ክንነፍዐን ግዜ ወሲድና ብዙሕ ክንመሃርን ክንፈልጥን ኣለና። ስለዚ ቁሩብ ግዜ ወሲድና በጃኹም። ሕራይ ኣስሚር። ብኽብረት። ሕራይ፣ ሕራይ፣ ሕራይ። ደሓን ክንዘራረብ። ሕራይ ከዓ ኣበባ ምስጋና ከዓ ብጣዕሚ ሶሪ፣ ብጣዕሚ ይቕሬታ በለለይ። ካልእ ከምዚ ሓጋሚ መሲሉኒ ጸሪፈያ ነይረ። ደሓን። ኦኬ። ታንክ ዩ። የመስግነካ ቢኒ። ኦኬ። ታንክ ዩ። ኦልራይት። ሕራይ የመስግነኩም። ምናልባት ቢና ኣስመሮም ዝብለና ዘሎ ሓንቲ ሰዓት እንዳወሓደት ግዜ ትሕፅረልና ኣለኻ እሞ ክንምህርን ክንምሃርን እንተኾይና ስቁር ወስኸና እዩ ዝብል ዘሎ። ሕራይ ምስ ኣባላትና ክንረዳዳእ ኢና። ሕጂ እቲ ግዜ ኩሉ ግዜ ትፈልጥዎ ነግሪ መገድና ፅቡቕ እዩ። ኣነ ጥራይ ንዓይ ከይመስለኩም ሓለዋ ኣሎ። ኣብዚ ሙሉእ ለይቲ ደው ኢሎም ዝሓድሩ ስራሕ ሙሉእ መዓልቲ ደው ኢሎም ዝውዕሉ ኣብዚ ገዛና ብዘይ ሓለዋ ኣይስራሕን እዩ። ሕጂ ንምንታይ ሓደ ሰዓት ጥራሕ ጥቀም ንዓይ ጥራይ ደንጊፀ ከይመስለኩም። ብፆት ኣለዉ ንስራሕ ዝወዓሉ፣ ብፆት ኣለዋ ንስራሕ ዝወዓላ። ንዓይ ሓንቲ ግዜ ክቁጥብ እንድሕር ኮይነ ሓደ ሰዓት ክገብሮ ኣለኒ ኢለ ተዘይኮይነ ድሓን ግን ምናልባት ሚቲንግ ክንገብር ኢና። ኣኼባ ጌርና ከዓ ሕራይ ሰዓትን ፈረቓን ይኹን ወይ ሓደ ሰዓት ይኹን ተዘራሪብና ግዜ ክንውስኽ ኢና። ኣነ ንዓይ ጥራይ ኣይኮንኩን ዝደክም፣ ግን ብየማን ብድሕሪት ብፀጋም ከምቲ ንሳቶም ቢልዮናት ዶላራት ዝኸፍልዎ ንሕና ከዓ ደው ኢሉ ዝሓድር ግንባር ሙሉእ ኣለና። ሓይሊ ኣየር ኣለና፣ ሓይሊ ምድሪ ኣለና፣ ሓይሊ ባሕሪ ኣለና። ኣብዚ ስቕ ኢልካ ኣይኮነን፣ ኣብዚ ሶሻል ሚድያ ንሕና ስቕ ኢልና ኣይኮንና ንምድር። ሎሚ ለይቲ ሙሉእ ለይቲ ሙሉእ ቀትሪ ነዚ ሃገር እዚኣ ክሕሉ ጓል ይኹን ወዲ ኮፍ ኢሉ ዝሓድር ኣብ ዘሎ። እዚ ሚድያ ናትና ሃገራዊ ሚድያ እዩ። ሃገራዊ ሚድያ ጥራሕ ዘይኮነ ከማን ዕብይ ዝበለ ሚድያ ስለ ዝኾነ ታርጌት ናይ ወያነ ለይትን ቀትርን ናይ ደብረፅዮን ገንዘብ፣ ናይ ስብሓት ነጋ ገንዘብ፣ ናይ ፃድቃን ገንዘብ ኣብዚ ይጠፍእ። ስለዚ ግን ምስ መሳርሕተይ በይነይ ስለ ዘይኮንኩ በይነይ ዝውስኖ ኣይኮንኩን። ናይ ግዜ ግን ደሓን ሓዳስ እያ። ምስኦም ተዘራሪብና ዝውሰኽ ዝከኣል እንተኮይኑ ንውስኽ ኢና፣ ተዘይከኣል እንተኮይኑ ከዓ መልሲ ክነግረኩም እየ። ብዝኾነ ሎሚ 40 ደቂቕ ኣሕሊፍና ኣይተሓዙለይ፣ ብፍላይ ባሕሪ ኣይተሓዙለይ እናልኩ እየ። ብዝኾነ ግን ክብርን ሞሳን ሕጂ እውን ብድጋመ ነቶም ጀጋኑ ሰማእታትና ኩኑ። ስንኩላትና መናእሰይ ሰማእታትና እዮም። ንዖም ኳ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ። ሙዚቃ እውን ኣይጋብዘኩምን እየ፣ ምኽንያቱ ግዜ ከይድኒ። ስለዚ ኣብ ናይ ፅባሕ ፕሮግራም የራኽበና። የቐንየለይ። ተተኻኢሉ ምናልባት እቲ ሃገራዊ መዝሙር እንተኾይናትለይ ማለት እዩ። ሰብ ሕጂ ኣይትደውሉ፣ ዝኾነ ሰብ ኣይቅበልን እየን። ምኽንያቱ ግዜ የብለይን፣ እቲ ግዜ ከይዱ ማለት እዩ። ራይት፣ ዝድውሉ ኣለኹም ሰባት እንጂ። ኦኬ፣ ዝኾነ ዋላ እቲ ሃገራዊ መዝሙር እውን ፅባሕ ክንገብሮ፣ ምኽንያቱ እቲ ግዜ የለን። ስለዚ ወትሩ ዓወት ንህዝብን መንግስትን ኤርትራ ኹን። ኣብ ናይ ፅባሕ ፕሮግራምና የራኽበና። የቐንየለይ።